ሃሌሉያ። ሃሌሉያ። ስምካ ይባረኽ ኣቦ። ሃሌሉያ። ኣምላኽና ነመስግነካ ኣለና። ሃሌሉያ። ቅድሜኻ መጺና ኣለና። ኣብ ቤትካ መጺና ኣለና። ሃሌሉያ። ነመስግነካ ኣለና። ተመስገን። ሃሌሉያ። ሃሌሉያ። ይግባኣካ እሞ ነመስግነካ ኣለና። ኣምላኽና ስለ ዝኾንካ ነመስግነካ ኣለና። ጎይታና ስለ ዝኾንካ ነመስግነካ ኣለና። ስለ ዝገበርካልና ኩሉ ሰናይ እናዘከርና፣ ሃሌሉያ፣ ነመስግነካ ኣለና። ሃሌሉያ። ኣንደበትና ከፊትና ኩላትና ነመስግኖ። ሃሌሉያ። ዝተገብረሉ ብዙሕ እዩ ዘመስግን፣ ንሕና ከዓ ተገይሩልና ስለ ዝኾነ ነመስግን። ሃሌሉያ። እናተሓጎስና ነዚ ኣምላኽ እዚ፣ ሃሌሉያ፣ ነመስግኖ። ዘመስግነንስ የኽብረኒ፣ ሃሌሉያ፣ ከም ዝበለ ነመስግነካ ኣለና። ሃሌሉያ። ፍረ ከናፍር ነምጽእ ኣለና። ካብ ልብና ዝኾነ፣ ካብ ውሽጥና፣ ካብ መንፈስና ዝኾነ ምስጋና ናባኻ ነቕርብ ኣለና፣ ነዕርግ ኣለና። ሃሌሉያ። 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 ካብ ባርነት ጸልማት ዘውጻኻና፣ ሃሌሉያ፣ ናብ ዘገርም ብርሃንካ ዘእተኻና እግዚኣብሔር ነመስግነካ ኣለና። ኣርዑት ባርነት ዝሰበርካልና ጎይታ፣ ሃሌሉያ። ከንቱታት ዝነበርና ዘለዓልካና ጎይታ፣ ዝፋን ክብሪ ዘውረስካና ነመስግነካ ኣለና። ሃሌሉያ። በዚ ረፍዲ እዚ ነመስግነካ ኣለና ጎይታ። ሃሌሉያ። ቀንበርና ዝሰበርካ ኣምላኽ ነመስግነካ ኣለና። ሃሌሉያ። ታሪኽና ዝለወጥካ ጎይታ፣ ሃሌሉያ። ሕማምና ዝፈወስካ፣ ሓጢኣትና ዝወሰድካ፣ ሃሌሉያ፣ ነመስግነካ ኣለና። ኣበሳና ዝወሰድካ የሱስ፣ ኣብ መስቀል ቀራንዮ ኣብ ስጋኻ ዝወሰድካዮ ነመስግነካ ኣለና። ሃሌሉያ። ነቲ ጽዋዕ ቁጥዓ ካባና ዝወሰድካዮ ጎይታ ነመስግነካ ኣለና። ሃሌሉያ። ሞት ዝግባኣና፣ ጥፍኣት ዝግባኣና ንስኻ ስለ ዝሞትካልና ብህይወት ዘንበርካና ጎይታ ነመስግነካ። ሃሌሉያ። ደግነትካ ንነግር ኣለና ጎይታ። ካብ ድቕድቕ ጸልማት ዘውጽኣኩም፣ ናብ ዘገርም ብርሃኑ ከኣ ዘእተወኩም፣ ደግነቱ ክትነግሩ ከም ዝተጻሕፈ ጎይታ፣ ሕጂ ደግነትካ፣ ፍቕርኻ፣ ምሕረትካ፣ ሃሌሉያ፣ ለውሃትካ እናዘከርና ነመስግነካ ኣለና። ሃሌሉያ። እናተሓጎስና ኣብ ቅድሜኻ ነመስግነካ ኣለና። ሃሌሉያ። ሃሌሉያ። ካብ ናይ ሓጢኣት ሕማም ዝፈወስካና ጎይታ፣ ሃሌሉያ፣ ነመስግነካ ኣለና። ካብ ቋቑራ ወፂና፣ ካብ ፀድፊ ወፂና፣ ካብ ሃተውተው ወፂና ጎይታ ነመስግነካ ኣለና። ኩነታትና ገዲፍና፣ ሃሌሉያ፣ ኣብ ከባቢ ዘሎ ኩሉ ገዲፍና ናባኻ እናጠመትና፣ ሃሌሉያ፣ ብልብና እናሓሰብናካ ጎይታ፣ ዕቤትካ እናረኣና፣ ስልጣንካ፣ ፍቕርኻ እናረኣና ነመስግነካ ኣለና። እናተሓጎስና ጎይታ፣ ሃሌሉያ፣ ናትካ ብምዃንና እናተሓጎስና ጎይታ ነመስግነካ ኣለና። ሃሌሉያ። እግዚኣብሔር ስለቲ ዝገበረለይ ኩሉ ሰናይ እንታይ ወሬታ ክመልሰሉ እየ? ሃሌሉያ። ጽዋእ ምስጋና ሒዘ ቅድሚኡ ክኣቱ ከመስግኖ እየ ከም ዝተጻሕፈ ጎይታ። ሃሌሉያ። ስለ ዝገበርካልና ኩሉ ሰናይ ነመስግነካ ኣለና። ሃሌሉያ። ስለ ዝረዳእኻና፣ ስለ ዝደገፍካና፣ ስለ ዝፈወስካና፣ ሃሌሉያ፣ ኣብቲ ጽብብ ዝበለና እናመጻኻ ዘውጻእኻና፣ ዘጸናናዕኻና እግዚኣብሔር ኣምላኽና ነመስግነካ ኣለና። ነቲ ጸልማት፣ ሃሌሉያ፣ ዝገላህካዮ፣ ብብርሃን ዝመራሕካና እግዚኣብሔር ኣምላኽ፣ ኣእጋርና፣ ሃሌሉያ፣ ኣብ ድልዱል ቦታ ዘቖምካየን ንስኻ ኢኻ እሞ ነመስግነካ። ኩነታት ብዙሕ ደፊእና እዩ፣ ጸላኢ ብዙሕ ደፊእና፣ ግናኸ ንስኻ ደጊፍካና ኢኻ እሞ ኣይወደቕናን። ሃሌሉያ። ደጋፊና፣ ኣመስግንዎ። ሃሌሉያ። እግዚኣብሔር ግና ደጋፊየይ ኮነ ከም ዝተጻሕፈ፣ ሃሌሉያ። ዝደገፍካኒ ብቕልጽምካ ንስኻ ኢኻ እሞ የመስግነካ ኣለኹ። ዘለኣለማውያን ቀላጽምካ ደጊፈናኒ ኣለዋ እሞ የመስግነካ ኣለኹ። ብዘለኣለማዊ ምሕረት ዝሰሓብካኒ ዝመሓርካኒ ጎይታ የመስግነካ ኣለኹ። ጉባኤ ኣንደበትኩም ይከፈት፣ ዝገበረልኩም ኣመስግኑ። ሃሌሉያ። ነፍሰየ ሃሌሉያ ኣመስግን በልዋ። ኣብ ውሽጠይ ዘሎ ኩሉ ሃሌሉያ ኣመስግን በልዎ። ነቲ እግዚኣብሔር ዝገበረልካስ ኣመስግን በልዎ። ልበይ፣ ኮላሊተይ፣ ኣብ ውሽጢ ዘለኻ ኩልኻ ሃሌሉያ ብሓበራ ንእግዚኣብሔር ኣመስግን። ሃሌሉያ። ኣይትረስዒ። ነፍሰይ ናብ ዕርፍቲ ተመለሲ። እግዚኣብሔር ሰናይ ገይርልኪ እሞ ናብ ዕርፍቲ ክተመለሲ ከም ዝተጻሕፈ። ሃሌሉያ። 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 ተመስገን ጎይታ። ደስ እናበለና ነመስግነካ ኣለና። በዛ ለይቲ እዚኣ እኳ ካብ ስንባድ ለይቲ ዝሓለኻና ንስኻ ኢኻ። ካብቲ ብጸልማት ዝኸይድ ዘባደም ሕማም ዝሓለኻና ንስኻ ኢኻ። ካብቲ ፌራ ዝሓለኻና ንስኻ ኢኻ። ካብ ውድቀት ዝሓለኻና ንስኻ ኢኻ። ሃሌሉያ። ስለዚ ነመስግነካ ኣለና። ሃሌሉያ። በእጋርና ደው ኢልና እስኪ ነመስግኖ ነዚ ዓቢ ኣምላኽ እዚ። ሃሌሉያ። ኣእዳውና ዘርጊሕና እስኪ ነመስግኖ። ሃሌሉያ። ጉባኤ ተፈቲሕና ነመስግኖ። ሃሌሉያ። ንሱ እዩ፣ ሃሌሉያ፣ ካብ ባርነት ዘውፃና፣ ባሕሪ ከፊሉ ዘሳገረና፣ ንምድረ በዳ ገነት ዝገበረልና፣ ብቐትሪ ብዓንዲ ደበና፣ ብለይቲ ብዓንዲ ብርሃን ዝመርሓና ንሱ እዩ። ሃሌሉያ። ካልእ ጓና ኣምላኽ ኣብ ማእከልና የሎን። ሃሌሉያ። ንሱ እዩ፣ ሃሌሉያ፣ ብምሕረት ዝመርሓና ዘሎ፣ ብጸጋ ዝመርሓና ዘሎ ንሱ እዩ። ብሓጎስ ዝመርሓና ዘሎ ንሱ በይኑ እዩ። ሃሌሉያ። ንድንጉር ሰጥ ዘበለልና፣ ኣኽራን ሜዳ እናገበረ ዘሳግረና ዘሎ ጎይታ ንሱ እዩ። ሃሌሉያ። የስ፣ ካብ ክንደይ ንፈልጦን ዘይንፈልጦን እናሓለወ፣ እናጋልሀ፣ ሃሌሉያ፣ ማእሰርትና እናፈትሐ፣ ቃንዛና ሕማምና እናፈወሰ፣ ሃሌሉያ። ኦ ማካሳ ፕራዶስ ሴሌቦርዶኖሞስ። እስኪ ብሓርነት ነዚ ኣምላኽ እዚ፣ ሃሌሉያ፣ ሃሌሉያ። ኣምላኽና ኣምላኽ ሓርነት እዩ። ኣምላኽና ኣምላኽ ሰላም እዩ። ሃሌሉያ፣ ሃሌሉያ። ቅድሚኡ ደስ እናበለና ነመስግኖ። ሃሌሉያ። ኣንደበትና ይከፈት ሎሚ። ሃሌሉያ። ስቕ ኣይንብልን፣ ከነመስግን ኢና። ሃሌሉያ። ንድሕሪት ምልስ ኢለ ክሓልፎ ከለኹ ዝሓለፍኩዎ ግዜታት፣ ሃሌሉያ፣ ዘሳገረኒ ጎይታ ክሓስብ ከለኹ፣ እስኪ ሕሰብ፣ ሃሌሉያ፣ በይንኻ ኣብ ዝኾንካሉ ዝደገፈካ፣ ሃሌሉያ፣ ጽብብ ምስ በለካ ዘጸናንዓካ፣ ሃሌሉያ፣ ሕማምካ ዝፈወሰ ጎይታ ንሱ እዩ። ሃሌሉያ። ኤይ፣ ጎይታ እምበር እዩ። ሃሌሉያ። ኢየሱስ እዩ፣ ሃሌሉያ፣ እዚ ኩሉ ዝገበሮ። ነዚ ምስጋና ይግብኦ እዩ። ሃሌሉያ፣ ሃሌሉያ። ኦ፣ ተመስገን፣ ተመስገን፣ ተመስገን ልበል ደግሜ፣ ሓጢኣት ሽታ ባንተ ታክሜ። ተስኢና ኩላትና እስኪ። ተመስገን፣ ተመስገን። ካብ ሓጢኣቱ ዝተፈወሰ፣ ካብ ሕማሙ ዝተፈወሰ ህዝቢ፣ ሃሌሉያ። ዝተፈትሐ፣ ሓራ ዝወፀ ህዝቢ፣ ሃሌሉያ። ሓቂ እዚ ኣብ መስቀል ቀራንዮ ሕማምካ ተወሲዱ እዩ፣ ሕጣትካ ተወሲዱ እዩ፣ ኣበሳኻ ተወሲዱ እዩ። ሃሌሉያ። ተፈዊሼ ባንተ ታክሜ። ኢድ እንዳወዝወዝና፣ ሃሌሉያ። ተመስገን፣ ተመስገን፣ ተመስገን ልበል ደግሜ፣ ከኃጢአት በሽታ ተፈውሼ ባንተ ታክሜ። ጽድቅን እንዳወራ ሃሌሉያ። እንድትቀና እንድታርፍ ነፍሴ፣ የዋጀኸኝ አምላኬ ኩኔ፣ ከዚች ዓለም አበሳ ኩነኔ፣ የቀደስከኝ ብጽድቂ መንገላ የመራኸኝ፣ ዘመኔን በእጆች ያዝክና፣ አራመድከኝ በሕይወት ጎዳና። ተመስገን፣ ተመስገን፣ ተመስገን ልበል ደግሜ፣ ከኃጢአት በሽታ ተፈውሼ ባንተ ታክሜ። ተመስገን፣ ተመስገን፣ ተመስገን ልበል ደግሜ፣ ከኃጢአት በሽታ ተፈውሼ ባንተ ታክሜ። ሃሌሉያ፣ ነመስግኖ። ሃሌሉያ፣ ተፈቲሕና። ሃሌሉያ፣ ናብ ቅድሚኡ ንቕረብ ከም ዝተጻሕፈ። ሃሌሉያ፣ ብምስጋና ናብ ቅድሚኡ ንብጻሕ። ሃሌሉያ፣ ብምስጋና ናብ ቅድሚኡ ንብጻሕ። ሃሌሉያ፣ ኣምላኽና እዩ። ሃሌሉያ፣ ፈዋሲና እዩ። ሃሌሉያ፣ የስ፣ ሃሌሉያ። ንስኻ እንተ ዘይትረድኣና መን ምረድኣና ጎይታ? ሃሌሉያ። ንስኻ እንተ ዘይትሞተልና መን ምሞተልና? ንስኻ እንተ ዘይትብጀወና ጎይታ መን ምተበጀወና ነይሩ? ስለዚ ነመስግነካ ኣለና። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ነመስግነካ ኣለና። ብሓቂ ንሱ ንሕማምና ጸሮ፣ ንስቓይና ኣብ ነፍሱ ጸዓኖ። ብሰንኪ ገበንና ተኸትከተ፣ ብሰንኪ ኣበሳና ቆሰለ። ንሕና ሰላም ክንረክብ መቕጻዕትና ኣብኡ ወደቐ። ንሕና ኩላትና ድማ ብስምብራቱ ሓበና። ከም ኣባጊዕ ተባረርና፣ በብመንገድና ኸድና። እግዚኣብሔር ኣምላኽ ግና ንኣበሳና ኣብ ኢየሱስ ኣውደቖ። ሃሌሉያ። የስ፣ ሕማምና ወሲድዎ እዩ ኣብ መስቀል፣ ሓጢኣትና ወሲድዎ እዩ ኣብ መስቀል፣ ኣበሳና ወሲድዎ እዩ። ብሰንኪ ገበንና ተኸትኪቱ እዩ። ሓራ ኮይንና ከነመስግኖ ይግባኣና እዩ። ሃሌሉያ። እስኪ ሓራ ኮይነ ከመስግኖ እየ ዝብል፣ ብሓጎስ ከመስግኖ እየ ዝብል ክብሪ የምጽእ ጎይታ። ሃሌሉያ። ብሓጎስ ኣብ ቅድሚኡ ዕልል ክብል እየ። ሃሌሉያ። ዕልልታ ከንደቕድቖ እየ። ሃሌሉያ። ተሓጒሰ እንድየ፣ ተፈቲሐ እንድየ፣ ድሒነ እንድየ። ሃሌሉያ። ሃሌሉያ፣ ሃሌሉያ። ተመስገን፣ ተባረኽ ጎይታ። ሃሌሉያ። ልዕል በል፣ ስምካ ልዕል ይበል ኣብ ማእኸልና። ሃሌሉያ። ኣንታ ቅዱስ ኣምላኽ ነመስግነካ ኣለና። ሃሌሉያ። ኣምላኽ ኣማልኽቲ፣ ንጉስ ነገስታት ዝኾንካ፣ ተበጀየካ እሞ ኣይትፍራሕ ዝበልካ፣ ተበጃዊና ዝኾንካ ናይ እስራኤል ቅዱስ ነመስግነካ ኣለና። ሃሌሉያ። ንባርኸካ ኣለና። ሃሌሉያ። ካብ ድቕድቕ ጸልማት ዘውጻኻና። ሃሌሉያ። ናብ ዘገርም ብርሃን ዘእተኻና። ሃሌሉያ። ኤይ። በጺሕካኒ ኢኻ እሞ የመስግነካ ኣለኹ። ደጊፍካኒ ኢኻ እሞ የመስግነካ ኣለኹ። በእጋረይ ዘይኮነ ብመንፈስካ ብምሕረትካ ደው ኢለ ዘለኹ እሞ የመስግነካ ኣለኹ። ካባይ ዘይኮነ ካባኻ እሞ የመስግነካ ኣለኹ በልዋ። ሃሌሉያ። ርኢኻኒ፣ ጠሚትካኒ፣ በጺሕካኒ፣ ፈዊስካኒ፣ ኣልዒልካኒ፣ ካብ ሓጢኣተይ ኣልዒልካኒ፣ የመስግነካ ኣለኹ ጎይታ። ብደምካ ሓጺብካ ወልዊልካኒ፣ የመስግነካ ኣለኹ። ብደበሎ ዘይኮነ ብክርስቶስ ከዲንካኒ፣ የመስግነካ ኣለኹ። ዝበለ ጻዕዳ ክዳን ከዲንካኒ፣ ኣብ ኣእዳወይ ስየ ኣትሒዝካኒ የመስግነካ ኣለኹ። ሃሌሉያ። የስ። ኣነ ፍሽኽ ዘይበልኩ መን ፍሽኽ ክብል? እስኪ ፍሽኽ በሉ። ሃሌሉያ። ተሓጎሱ። ሃሌሉያ። በዚ ጎይታ እዚ ሃሌሉያ። ደስ ይበልኩም በዚ ጎይታ እዚ ሃሌሉያ። ደስ ይበልኩም በዚ ጎይታ እዚ ሃሌሉያ። የስ። ቅንዕ ዘበለና ጎይታ ንሱ እዩ። ሃሌሉያ። ብጎይታ ኩሉ ሳዕ ተሓጎሱ፣ ደጊመ ተሓጎሱ እብል ኣለኹ። እቲ ለውሃትኩም ኣብ ኩሉ ሰብ ይፈለጥ። እግዚኣብሔር ቀረባ እዩ። ድልየትኩም ዘበለ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ። እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ ድማ ንልብኹምን ንሓሳብኩምን ብክርስቶስ ገይሩ ክሕልዎ እዩ ተጻሒፉ ኣሎ። ሃሌሉያ። ነዚ ዝጸሓፎ ጳውሎስ ኣብ ማእሰርቲ ኮይኑ እዩ። ሃሌሉያ። ንሕና ግና ኣብ ደገ ኮይንና ክንሕጎስ ኢና። ሃሌሉያ። ክሕጎስ እየ ቅድሚ ጎይታ እስኪ በሉ። ሃሌሉያ። ደስ እናበለኒ ከመስግን እየ በሉ እስከ። ሃሌሉያ። ደስ እናበለኒ ብሓርነት ተፈቲሐ፣ ጎይታ ፈቲሕኒ እዩ፣ ደስ ይበልካ ኢልኒ፣ ደስ እናበለኒ ክሕጎስ እየ። ሃሌሉያ። ዕልል ክብል እየ፣ ከመስግን እየ፣ ክዝምር እየ። ሃሌሉያ። ሎሚ ከምዚ ክኸውን እዩ። ሃሌሉያ። ጉሂኻ ዝመጽኻ ተሓጒስካ ክትከይድ ኢኻ። ሃሌሉያ። ካብ ህላውነቱ ዝተላዕለ። ሃሌሉያ። ካብ መንፈሱ ዝተላዕለ። ሃሌሉያ። ናይ ሓዘን መጎልበብ ኩሉ ክቕንጠጥ እዩ ሎም መዓልቲ። ብስም የሱስ ዝተቐንጠጠ ይኹን። ጓህ ዘበለ ዝተቐንጠጠ ይኹን። ሓኹምሽቲ ዘበለ፣ ተጎጋ ዘበለ ዝተነግፈ ይኹን። ብስም የሱስ ዝተወቕዐ ይኹን። ድንዛዘ ብዕዛዘ ዝተወቕዐ ይኹን። ብሓርነት ከይነምልኽ ዝኽልክል ዘበለ ኩሉ መጋረጃ ዝተተርተረ ይኹን። ብስም የሱስ ዝተገፈ ይኹን። ብስም የሱስ ንገፎ ኣለና። ሃሌሉያ። ንገፎ ኣለና። ሃሌሉያ። ተፈቲሐ እስኪ በሉ። ሃሌሉያ። ብሓርነት ከምልኽ እየ፣ ክዝምር እየ። ሃሌሉያ። ከመስግን እየ ንኣምላኸይ በሉ። ሃሌሉያ። ወሲነ ኣለኹ ከመስግን እየ። ሃሌሉያ። ሃሌሉያ። ዕልልታ እስኪ እንደቕድቕዎ። ሃሌሉያ። ኣብ ሰፈር ጸላእትና ክሳብ ዝስማዕ። ሃሌሉያ። ኣብ ቤት ኣምላኽ ጥራይ ዘይኮነ ኣብ ሰፈር ጸላእትና ክሳብ ዝስማዕ ከነመስግን ኢና። ሃሌሉያ። ዕልል ክንብል ኢና። ሃሌሉያ። ኣምልኾና ደገ ክስማዕ እዩ። ሃሌሉያ። ጸላእ ዓይኑ እናረኣየ፣ እዝኑ እናሰምዐ፣ እግዚኣብሔር ባሪኽና ስለ ዝኾነ ዕልል ክንብል ኢና። እስኪ ተሓጒሰ ኣለኹ በዚ ጎይታ እዚ ዝብል ሃሌሉያ። ደስ ኢሉኒ ኣሎ በዚ ጎይታ እዚ ዝብል ሃሌሉያ። ሎሚ ናይ ሓጎስ መዓልቲ እዩ። ሃሌሉያ። ኣዋጅ፣ ኣዋጅ፣ ሎሚ ናይ ሓጎስ መዓልቲ እዩ። This is the day we rejoice in the Lord Jesus Christ. ሎሚ ብጎይታ ክሕጎስ ወሲነ ኣለኹ። ሃሌሉያ። ሎም መዓልቲ ሓጎስ ምድሓነይ ክሕጎስ ወሲነ ኣለኹ። ሃሌሉያ። ሓጎስ ምድሓና ክምለስ እዩ ናይ ገሌና። ሃሌሉያ። ሰላም ምድሓና ክምለስ እዩ። ሃሌሉያ። ኣሜን። ባሮተይ ግና ብሕጉስ ልቢ ከመስግኑኒ እዮም ጽሑፍ እዩ። ሃሌሉያ። እስራኤል ብፈጣሪኡ ይተሓጎስ ጽሑፍ እዩ። ሃሌሉያ። ልቢ እቶም ንእግዚኣብሔር ዝደልይዎ ይተሓጎስ ጽሑፍ እዩ። ሃሌሉያ። ሓጎስኩም ከኣ ካባኻትኩም ዝወስዶ የሎን ጽሑፍ እዩ። ሃሌሉያ። እስኪ ሎም መዓልቲ ናይ ሓጎስ መንፈስ ክወርድ እዩ ኣብዚ ቤት። ሃሌሉያ። ኣእዳውና ሓንሳብ። ሃሌሉያ። ሎሚ መንፈስ እግዚኣብሔር ናይ ሓጎስ ዘይቲ ኣብ ልዕሌና ክፈስስ እዩ። ሃሌሉያ። ቀንበር ክስበር ይብል ኣለኹ። ሃሌሉያ። ኣሜን። ኣሜን ዶ? እስኪ ናይ ኩላትና ኣእዳው ይለዓል ሓንሳብ ክብ ይበል። ሃሌሉያ። ሎሚ ዘሐጉስ ዘይቲ ኣብዚ ጉባኤ ክፈስስ እዩ። ዘሐጉስ ዘይቲ ኣብዚ ጉባኤ ክፈስስ እዩ። ንከተማኻ፣ ነታ ቅድስቲ ከተማ ዘሐጉሳ ሩባ ኣሎ ከም ዝተጻሕፈ መንፈስ ቅዱስ ኣብዚ ኣሎ ሎሚ። ሃሌሉያ። ንልብና ብሓጎስ ክመልኦ እዩ፣ ብዘይቱ ክመልኦ እዩ፣ ብፍቕሪ ክመልኦ እዩ፣ ብመንፈሱ ክመልኦ እዩ። ኣሜን፣ ኣሜን፣ ኣሜን። እወ፣ ሃሌሉያ። እስኪ ዋዕዋዕታን ዕልልታን ነዚ ጎይታ እዚ። ሃሌሉያ። የስ፣ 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 የስ። ንየሱስ፣ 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 ንየሱስ። ሃሌሉያ። እግዚኣብሔር ይባረኽ። ሃሌሉያ። እቲ ብርሂን ሓውና ዝጸልየና ዝጸንሐ ዳዊት ከምኡ ኢሉ ይጸሊ፣ ሓጎስ ምድሓንካ ክምለሰለይ ኢልዎ። ሃሌሉያ። ኣብዛ ምድሪ ከሐጉሰና ዝኽእል ምድሓንና ጥራሕ እዩ። ሰብ ጻዕሩ ዘበለ ንኣፍ ብምእታው፣ ዓይኒ ብምርኣይ፣ እዝኒ ድማ ብምስማዕ ኣይትመልእን እያ ኢልዎ መክብብ። ሃሌሉያ። እቲ ሓደ ነገር ከሐጉሰና ዝግብኦ ግን ምድሓንና እዩ። ከምኡ እናበልና ድማ ክንዝምር ኢና። ሃሌሉያ። የሱስ። ተዘይመልኣለይ። ህይወት ምድራዊ ሒዘ ኣለኹ ዘላለማዊ። ብምድሓነይ ተሓጒሰ ኣመስግነካ መመሊሰ። ተዘይመላለይ እዚ ምድራዊ ሒዘ ኣለኹ ዘላለማዊ። ብምድሓነይ ተሓጒሰ ኣመስግነካ መመሊሰ። ተዘይመልኣለይ፣ ተዘይመልኣለይ እዚ ምድራዊ ሒዘ ኣለኹ ዘላለማዊ። ብምድሓነይ ተሓጒሰ ኣመስግነካ መመሊሰ። ተዘይመልኣለይ፣ ተዘይመልኣለይ እዚ ምድራዊ ሒዘ ኣለኹ ዘላለማዊ። ብምድሓነይ ተሓጒሰ ኣመስግነካ መመሊሰ። ተዘይመልኣለይ፣ ተዘይመልኣለይ እዚ ምድራዊ ሒዘ ኣለኹ ዘላለማዊ። ብምድሓነይ ተሓጒሰ ኣመስግነካ ተዘይመልኣለይ፣ ተዘይመልኣለይ እዚ ምድራዊ ሒዘ ኣለኹ ዘላለማዊ። ብምድሓነይ ተሓጒሰ ኣመስግነካ መመሊሰ። ኣመስግነካ፣ ኣመስግነካ ኣለኹ፣ ኣመስግነካ ኣለኹ፣ ኣመስግነካ የሱስ፣ እባርኸካ፣ እባርኸካ ኣለኹ፣ እባርኸካ ኣለኹ፣ እባርኸካ የሱስ፣ እባርኽ፣ ኣመስግነካ፣ ኣመስግነካ ኣለኹ፣ ኣመስግነካ ኣለኹ፣ ኣመስግነካ የሱስ፣ እባርኸካ፣ እባርኸካ ኣለኹ፣ እባርኸካ ኣለኹ፣ እባርኸካ የሱስ። ተዘይመልኣለይ፣ ተዘይመልኣለይ እዚ ምድራዊ ሒዘ ኣለኹ ዘላለማዊ። ብምድሓነይ ተሓጒሰ ኣመስግነካ መመሊሰ። ተዘይመልኣለይ፣ ተዘይመልኣለይ እዚ ምድራዊ ሒዘ ኣለኹ ዘላለማዊ። ብምድሓነይ ተሓጒሰ ኣመስግነካ መመሊሰ። ኣመስግነካ፣ ኣመስግነካ ኣለኹ፣ ኣመስግነካ ኣለኹ፣ ኣመስግነካ የሱስ፣ እባርኸካ፣ እባርኸካ ኣለኹ፣ እባርኸካ ኣለኹ፣ እባርኸካ የሱስ፣ እባርኸካ። ኣብቲ ዘሎ፣ ኣብቲ ዘሎ ኣመስግነካ፣ ኣብቲ ዘየለ ኣመስግነካ፣ ኣብቲ ምልኣት ኣመስግነካ፣ ኣብቲ ጎደሎ ኣመስግነካ፣ ኣብቲ ዘሎ ኣመስግነካ፣ ኣብቲ ዘየለ ኣመስግነካ፣ ኣብቲ ምልኣት ኣመስግነካ፣ ኣብቲ ጎደሎ ኣመስግነካ። ሃሌሉያ። የሱስ። ኦ። ዘለዓለማዊ። ብምድሓነይ ተሓጒሰ ከመስግነካ መመሊሰ። ተዘይመልኣለይ እቲ ምድራዊ ሒዘ ኣለኹ ዘለዓለማዊ። ብምድሓነይ ተሓጒሰ ከመስግነካ መመሊሰ። ኣመስግነካ ኣለኹ፣ ኣመስግነካ ኣለኹ፣ ኣመስግነካ የሱስ፣ ኣመስግነካ። እባርኸካ ኣለኹ፣ እባርኸካ ኣለኹ፣ እባርኸካ የሱስ፣ እባርኸካ። ኣመስግነካ ኣለኹ፣ ኣመስግነካ ኣለኹ፣ ኣመስግነካ የሱስ፣ ኣመስግነካ። እባርኸካ ኣለኹ፣ እባርኸካ ኣለኹ፣ እባርኸካ የሱስ፣ እባርኸካ። ኣብቲ ዘሎ ኣመስግነካ፣ ኣብቲ ዘየለ ኣመስግነካ፣ ኣብቲ ምልኣት ኣመስግነካ፣ ኣብቲ ጎደሎ ኣመስግነካ፣ ኣብቲ ዘሎ ኣመስግነካ፣ ኣብቲ ዘየለ ኣመስግነካ፣ ኣብቲ ምልኣት ኣመስግነካ፣ ኣብቲ ጎደሎ ኣመስግነካ፣ ኣብቲ ዘሎ ኣመስግነካ፣ ኣብቲ ዘየለ ኣመስግነካ፣ ኣብቲ ምልኣት ኣመስግነካ፣ ኣብቲ ጎደሎ ኣመስግነካ፣ ኣብቲ ዘሎ ኣመስግነካ፣ ኣብቲ ዘየለ ኣመስግነካ፣ ኣብቲ ምልኣት ኣመስግነካ፣ ኣብቲ ጎደሎ ኣመስግነካ። ተመስገን፣ ተመስገነለይ የሱስ፣ ተመስገን። ተመስገን፣ ተመስገን፣ ተመስገነለይ የሱስ፣ ተመስገነለይ። ኣተይኻ ኣብቲ ጎደሎ ብመንፈስካ ውሽጠይ ተድህቦ። ዘይመልኣለይ እዚ ምድራዊ ሒዘ ኣለኹ ዘለዓለማዊ። ኣብቲ ጎደሎ ብመንፈስካ ውሽጠይ ተድህቦ። ተዘይመልኣለይ እዚ ምድራዊ ሒዘ ኣለኹ ዘለዓለም። ምልኣተይ፣ ምልኣተይ ኢኻ ኣብቲ ጎደሎ ብመንፈስካ ውሽጠይ ተርቦ። ተዘይመልኣለይ እዚ ምድራዊ ሒዘ ኣለኹ ዘለዓለማዊ። ተዘይመልኣለይ እዚ ምድራዊ ሒዘ ኣለኹ ዘለዓለማዊ። ብምድሓነይ ተሓጒሰ ኣመስግነካ መመሊሰ። ተዘይመልኣለይ እዚ ምድራዊ ሒዘ ኣለኹ ዘለዓለማዊ። ብምድሓነይ ተሓጒሰ ኣመስግነካ መመሊሰ። ኣመስግነካ ኣለኹ፣ ኣመስግነካ ኣለኹ፣ ኣመስግነካ የሱስ፣ ኣመስግነካ። እባርኸካ ኣለኹ፣ እባርኸካ ኣለኹ፣ እባርኸካ የሱስ፣ እባርኸካ። ኣመስግነካ ኣለኹ፣ ኣመስግነካ ኣለኹ፣ ኣመስግነካ የሱስ፣ ኣመስግነካ። እባርኸካ ኣለኹ፣ እባርኸካ ኣለኹ፣ እባርኸካ የሱስ፣ እባርኸካ። ኣብቲ ዘሎ ኣመስግነካ፣ ኣብቲ ዘየለ ኣመስግነካ፣ ኣብቲ ምልኣት ኣመስግነካ፣ ዝጎደሎ ኣመስግነካ፣ ኣብቲ ዘሎ ኣመስግነካ፣ ኣብቲ ዘየለ ኣመስግነካ፣ ኣብቲ ምልኣት ኣመስግነካ፣ ኣብቲ ጎደሎ ኣመስግነካ። ኣብቲ ዘሎ ኣመስግነካ፣ ኣብቲ ዘየለ ኣመስግነካ፣ ኣብቲ ምልኣት ኣመስግነካ፣ ኣብቲ ጎደሎ ኣመስግነካ። ተመስገን፣ ተመስገነለይ፣ ኢየሱስ ተመስገነለይ። ተመስገን፣ ተመስገን፣ ተመስገነለይ፣ ኢየሱስ ተመስገነለይ። ምልኣተይ ኢኻ ኣብቲ ጎደሎ፣ ብመንፈስካ ውሽጠይ ተዕርጎ። ተዘይመልኣለይ እዚ ምድራዊ ዘለኹ ዘላለማዊ። ተዘይመልኣለይ እዚ ምድራዊ ዘለኹ ዘላለማዊ። ብምድሓነይ ተሓጒሰ ኣመስግነካ መመሊሰ። ብምድሓነይ ተሓጒሰ ኣመስግነካ መመሊሰ። ነቲ ዝርኢ፣ ነቲ ዝርኢ ኣብ ዝርእዮ እግዚኣብሔር ዝርኢ ይበሰለዮ ክሳዕ እትብል ኣገሪምካያ ተስፋ ዘይብሉ ተስፋ ኮይንካያ። ነቲ ዝርኢ ኣብ ዝርእዮ እግዚኣብሔር ዝርኢ ይበሰለዮ ክሳዕ እትብል ኣገሪምካያ ተስፋ ዘይብሉ ተስፋ ዝጽውዑኻ፣ ዝጽውዑኻ ትርከበሎም ንስኻ። ትርኽ ትብለሎም መልሲ ሕቶም ኢኻ። ዝጽውዑኻ ትርከበሎም ንስኻ። ትርኽ ትብለሎም መልሲ ሕቶም ኢኻ። ተመስገን የሱስ፣ ተመስገን፣ ተመስገን የሱስ። መን ከማኻ የለን፣ መን ይመስለካ? ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ የለን፣ መን ይመስለካ? ዝጽውዑኻ ትርከበሎም ንስኻ። ትርኽ ትብለሎም መልሲ ሕቶም ኢኻ። ዝጽውዑኻ ትርከበሎም ንስኻ። ትርኽ ትብለሎም መልሲ ሕቶም ኢኻ። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ የለን፣ መን ይመስለካ? ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ የለን፣ መን ይመስለካ? ኣቦ ኢኻ ኣተዓባቢ ዘይብሉ፣ ኣተዓባቢ ዘይብሉ፣ ኣተዓባቢ ዘይብሉ፣ ኣተዓባቢ ዘይብሉ። ሰማዒ ኢኻ ኣብቲ ሰማዒ ዘይብሉ፣ ኣብቲ ሰማዒ ዘይብሉ፣ ረዳኢ ዘይብሉ፣ ኣብቲ ረዳኢ ዘይብሉ፣ ኣብቲ ረዳኢ ዘይብሉ፣ ረዳኢ ዘይብሉ። ከምዚ በለለይ ዝምድራዊ፣ ዘለኹ ዘላለማዊ፣ ብምድሓነይ ተሓጒሰ፣ ኣመስግነካ መመሊሰ። ኣመስግነካ ኣለኹ፣ ኣመስግነካ ኣለኹ፣ ኣመስግነካ የሱስ፣ ኣመስግነካ። እባርኸካ ኣለኹ፣ እባርኸካ ኣለኹ፣ እባርኸካ የሱስ፣ እባርኸካ። ናይ ህይወተይ ጎይታ፣ ናይ ህይወተይ መራሒ፣ ናይ ህይወተይ ንጉስ፣ ጎይታ የሱስ፣ ጎይታ የሱስ፣ ናይ ህይወተይ፣ ናይ ህይወተይ ጎይታ፣ ናይ ህይወተይ መራሒ፣ ናይ ህይወተይ ንጉስ፣ ጎይታ የሱስ፣ ጎይታ የሱስ። ኣምልኸካ፣ ኣምልኸካ፣ እባርኸካ የሱስ፣ እውድሰካ ልዕል፣ ልዕል፣ ልዕል ኣብለካ። ኣነ ንዓኻ ዝፈለጥኩላ መዓልቲ እባርኽ ኣለኹ እናበልኩ ትኹን ብርኽቲ፣ ትኹን ብርኽቲ። እታ ንዓኻ ዝፈለጥኩላ መዓልቲ እባርኽ ኣለኹ እናበልኩ ትኹን ብርኽቲ፣ ትኹን ብርኽቲ። ኣምላኸይ ክትበሃል ስለ ዘይዓበና ስምካ ይኽበር። ኣምላኸይ ክትበሃል ስለ ዘይሓፈርካ ስምካ ይኽበር። ክትምለኽ ክትከብር ክትነግስ በይንኻ፣ በይንኻ። ክትምለኽ ክትከብር ክትነግስ በይንኻ፣ በይንኻ። ኣምላኽ ኢኻ፣ ንጉስ ኢኻ። ኣምላኽ ኢኻ፣ ንጉስ ኢኻ። ተዘይበለለይ ምድራዊ ዘለኹ ዘላለማዊ ብምድሓነይ ተሓጒሰ ኣመስግነካ መመሊሰ። ተዘይበለለይ እዚ ምድራዊ ዘለኹ ዘላለማዊ ብምድሓነይ ተሓጒሰ ኣመስግነካ መመሊሰ። ኣመስግነካ ኣለኹ፣ ኣመስግነካ ኣለኹ፣ ኣመስግነካ፣ ኢየሱስ ኣመስግነካ። እባርኸካ ኣለኹ፣ እባርኸካ ኣለኹ፣ እባርኸካ፣ ኢየሱስ እባርኸካ። እባርኸካ ኣለኹ፣ እባርኸካ ኣለኹ፣ እባርኸካ፣ ኢየሱስ እባርኸካ። እባርኸካ ኣለኹ፣ እባርኸካ ኣለኹ። ዘፍቅር ኣፍቃሪ ሓንሳብ ምስ ፈተወ ንሓዋሩ ዝፈቱ ፈታዊ ረኺባላ ነፍሰይ ሪማላ ባህልዋ ብፍቅሩ ተማሪኻላ ረኺባላ ነፍሰይ ሪማላ ባህልዋ ብፍቅሩ ተማሪኻላ ሓንሳብ ምስ ኣፍቀረ ንሓዋሩ ዘፍቅር ኣፍቃሪ ሓንሳብ ምስ ኣፍቀረ ንሓዋሩ ዘፍቅር ኣፍቃሪ ሓንሳብ ምስ ፈተወ ንሓዋሩ ዝፈቱ ፈታዊ ሓንሳብ ምስ ፈተወ ንሓዋሩ ዝፈቱ ፈታዊ ረኺባላ ነፍሰይ ሪማላ ባህልዋ ብፍቅሩ ተማሪኻላ ረኺባላ ነፍሰይ ሪማላ ባህልዋ ብፍቅሩ ተማሪኻላ ረኺባቶ ዘላ ፈታዊ ዝምረጽ ካብ ማንም ንላዕሊ ሰብ ዘይለውጦ ኩነታት ኪዳኑ ዘይጠልም ንዘመናት ንዘመናት ረኺባቶ ዘላ ፈታዊ ዝምረጽ ካብ ማንም ንላዕሊ ሰብ ዘይለውጦ ኩነታት ኪዳኑ ዘይጠልም ንዘመናት ዘመናት ረኺባቶ ዘላ ፈታዊ ዝምረጽ ካብ ማንም ንላዕሊ ሰብ ዘይለውጦ ኩነታት ኪዳኑ ዘይጠልም ንዘመናት ንዘመናት ንሱ እዩ ኣብ ከተማ ንሱ እዩ ዘሕዋተይ ንሱ እዩ ንበይነይ ንሱ እዩ ኣብ በረኻ ንሱ እዩ ኣብ ከተማ ንሱ እዩ ዘሕዋተይ ንሱ ዝፈተወ፣ ንሓዋሩ ዝፈቱ ፈታዊ፣ ሓንሳብ ዝፈተወ፣ ንሓዋሩ ዝፈቱ ፈታዊ። ረኺባ ኣላ ነፍሰይ ርዒማ ኣላ፣ ባህ ኢልዋ ብፍቕሩ ተማሪኻ ኣላ። ረኺባ ኣላ ነፍሰይ ርዒማ ኣላ፣ ደስ ኢልዋ ብፍቕሩ ተማሪኻ ኣላ። ረኺባ ኣላ ነፍሰይ ርዒማ ኣላ፣ ባህ ኢልዋ ብፍቕሩ ተማሪኻ ኣላ። ረኺባ ኣላ ነፍሰይ ርዒማ ኣላ፣ ደስ ኢልዋ ብፍቕሩ ተማሪኻ ኣላ። ኩለንትናኡ ዝምስጥ፣ ሓንሳብ ምስ ሓዘኳ ዘይለቅቕ፣ ክንዲ ጅግና ብኡ ተማሪኹ፣ ሎሚ ክብሪ ይህብ ተንበርኪኹ፣ ተንበርኪኹ። ኩለንትናኡ ዝምስጥ፣ ሓንሳብ ምስ ሓዘኳ ዘይለቅቕ፣ ክንዲ ጅግና ብኡ ተማሪኹ፣ ሎሚ ክብሪ ይህብ ተንበርኪኹ፣ ተንበርኪኹ። ኩለንትናኡ ዝምስጥ፣ ሓንሳብ ምስ ሓዘኳ ዘይለቅቕ፣ ክንዲ ጅግና ብኡ ተማሪኹ፣ ሎሚ ክብሪ ይህብ ተንበርኪኹ፣ ተንበርኪኹ። መን ይመውት፣ መን ገዲፉ፣ መን ይወርድ፣ ህይወቱ ሂቡ፣ ፍቅር ፍቅሪ ብዘይ የሱስ ኣይርከብንዩ፣ ብዘይ የሱስ ኣይርከብንዩ፣ ብዘይ የሱስ ኣይርከብንዩ። ሓንሳብ ምስ ፈተወ ንሓዋሩ ዘፍቅር ኣፍቃሪ፣ ሓንሳብ ምስ ኣፍቀረ ንሓዋሩ ዘፍቅር ኣፍቃሪ፣ ሓንሳብ ምስ ፈተወ ንሓዋሩ ዝፈቱ ፈታዊ። ነፍሰይ ርዒማ ኣላ፣ ባህ ኢልዋ ብፍቕሩ ተማሪኻ ኣላ። ረኺባ ኣላ፣ ነፍሰይ ርዒማ ኣላ፣ ባህ ኢልዋ ብፍቕሩ ተማሪኻ ኣላ። ነፍሰይ ረኺባቶ ዘላ ፈታዊ፣ ዝምረጽ ካብ ማንም ንላዕሊ፣ ግዜ ዘይለውጦ ኩነታት፣ ኪዳኑ ዘይጠልም ንዘመናት፣ ንዘመናት። ነፍሰይ ረኺባቶ ዘላ ፈታዊ፣ ዝምረጽ ካብ ማንም ንላዕሊ፣ ግዜ ዘይለውጦ ኩነታት፣ ኪዳኑ ዘይጠልም ንዘመናት፣ ንዘመናት። ኣብ በረኻ ንሱ እዩ፣ ኣብ ከተማ። ንሱ እዩ፣ ምስ ኣሕዋተይ ንሱ እዩ፣ ንሱ እዩ ኢየሱስ። ኢየሱሰይ። ኢየሱስ ዘፍቅረካ ምኽንያት ኣሎኒ፣ ዝርድኦን ዝፈልጦን ስለ ዘሎኒ። ኢየሱስ ዘፍቅረካ ምኽንያት ኣሎኒ፣ ዝርድኦን ዝፈልጦን ስለ ዘሎኒ። ኢየሱሰይ ከምልኸካ ምኽንያት ኣሎኒ፣ ዝርድኦን ዝፈልጦን ስለ ዘሎኒ። ክስዕበካ ኢየሱሰይ ክስዕበካ ምኽንያት ኣሎኒ፣ ዝርድኦን ዝፈልጦን ስለ ዘሎኒ። እግረም ኣለኹ ስቕ ኢለ፣ እግረም ኣለኹ ክፈትን፣ እዝክር እቲ ሕሉፈይ ሎሚ ብኣኻ ብምንባረይ። እግረም ኣለኹ ብኣኸይ፣ እዝክር እቲ ሕሉፈይ፣ እድነቕ ኣለኹ ብኣቦይ። ኢየሱሰይ ከፍቅረካ ምኽንያት ኣሎኒ፣ ዝርድኦን ዝፈልጦን ስለ ዘሎኒ። ኢየሱሰይ ከፍቅረካ ምኽንያት ኣሎኒ፣ ዝርድኦን ዝፈልጦን ስለ ዘሎኒ። እግረም ኣለኹ ስቕ ኢለ፣ እግረም ኣለኹ ብህይወተይ፣ ክዝክር እቲ ሕሉፈይ ሎሚ ብኣኻ ብምንባረይ። እግረም ኣለኹ ብህይወተይ፣ ክዝክር እቲ ሕሉፈይ፣ እድነቕ ኣለኹ ብኣቦይ። ኢየሱሰይ ከፍቅረካ ምኽንያት ኣሎኒ፣ ዝርድኦን ዝፈልጦን ስለ ዘሎኒ። ኢየሱሰይ ከፍቅረካ ምኽንያት ኣሎኒ፣ ዝርድኦን ዝፈልጦን ስለ ዘሎኒ። እግረም ኣለኹ ኢለ፣ እግረም ኣለኹ ብህይወተይ፣ እዝክር እቲ ሕሉፈይ ሎሚ ብኣኻ ብምንባረይ። እግረም ኣለኹ ብህይወተይ፣ እዝክር እቲ ሕሉፈይ፣ እግረም ኣለኹ ብኣቦይ። ለካ ከወደድከ ምስጋናይ ካስተሰተ፣ ኣምላኬ ሆይ በየዕለቱ ለስምህ ክብር ይሁንልህ። ኣምላኬ ሆይ በየዕለቱ ለስምህ ክብር ይሁንልህ። ለካ ከወደድከ ምስጋናይ ካስተሰተ፣ ኣምላኬ ሆይ በየዕለቱ ለስምህ ክብር ይሁንልህ። ኣምላኬ ሆይ በየዕለቱ ለስምህ ክብር ይሁንልህ። ለካ ከወደድከው ምስጋናዬ ካስተሰተ፣ ኣምላኬ ሆይ በየዕለቱ ለስምህ ክብር ይሁንልህ። ኣምላኬ ሆይ በየዕለቱ ለስምህ ክብር ይሁንልህ። ለካ ከወደድከው ምስጋናዬ ካስተሰተ፣ ኣምላኬ ሆይ በየዕለቱ ለስምህ ክብር ይሁንልህ። ኣምላኬ ሆይ በየዕለቱ ለስምህ ክብር ይሁንልህ። ኢየሱስ ከኽብረካ ምኽንያት ኣሎኒ፣ ዝርድኦን ዝፈልጦን ስለ ዘሎኒ። ኢየሱሰይ ክስዕበካ ምኽንያት ኣሎኒ፣ ዝርድኦን ዝፈልጦን ስለ ዘሎኒ። ኢየሱሰይ ከኽብረካ ምኽንያት ኣሎኒ፣ ዝርድኦን ዝፈልጦን። ዝፈልጦን ስለ ዘሎኒ፣ እግረም ኣለኹ ስቕ ኢለ፣ እግረም ኣለኹ ብምድሓነይ። ክዝክር እቲ ሕሉፈይ፣ ሎሚ ብኣኻ ብምንባረይ፣ እግረም ኣለኹ ብህይወተይ። እዝክር እቲ ሕሉፈይ፣ እድነቕ ኣለኹ ብኣቦይ። ኢየሱሰይ፣ ከፍቅረካ ምኽንያት ኣሎኒ፣ ዝርድኦን ዝፈልጦን ስለ ዘሎኒ። ኢየሱሰይ፣ ክስዕበካ ምኽንያት ኣሎኒ፣ ዝርድኦን ዝፈልጦን ስለ ዘሎኒ። እግረም ኣለኹ ስቕ ኢለ፣ እድነቕ ኣለኹ ብህይወተይ። እዝክር እቲ ሕሉፈይ፣ ሎሚ ብኣኻ ብምንባረይ፣ እግረም ኣለኹ ብህይወተይ። እዝክር እቲ ሕሉፈይ፣ እድነቕ ኣለኹ ብኣቦ። ኢየሱሰይ፣ ከፍቅረካ ምኽንያት ኣሎኒ፣ ዝርድኦን ዝፈልጦን ስለ ዘሎኒ። ኢየሱሰይ፣ ከኽብረካ ምኽንያት ኣሎኒ፣ ዝርድኦን ዝፈልጦን ስለ ዘሎኒ። ከረካ ከወደድከው ምስጋናዬ ካስተሰተ፣ ኣምላኬ ሆይ በየዕለቱ ለስምህ ክብር ይሁንልህ። ወዳጄ ሆይ በየዕለቱ ለስምህ ክብር ይሁንልህ። ኢየሱስ ጎይታ እዩ። እግዚኣብሔር ከኣ ኣብ ዝፋን እዩ። እስከ ስለ ሃገርናን ስለ ምድርናን ከኣ ክንጽሊ ኢና እሞ ኣብ ኢየሱስ ጎይታ እዩ። እስከ ንጸሊ፣ እስከ ሓይሊ ወንጌል ኣብ ምድርና ክስልጥን፣ ናይ ወንጌል ሓዊ ኣብ ምድርና ክላባዕ እስከ ንጸሊ። ኢየሱስ ጎይታ እዩ። እስከ ንጸሊ፣ እስከ ካብ ኩሉ ዘረባታት ወጺና፣ ካብ ኩሉ በለካ ልኽዓካ ወጺና፣ እስከ ኢየሱስ ጎይታ እዩ። እግዚኣብሔር ከኣ ኣብ ዝፋን እዩ። ሓይሊ ወንጌል ኣብታ ምድሪ ክስልጥን ኢየሱስ ጎይታ እዩ። ሓይሊ ወንጌል ካብ በዓቲ ወጺኡ፣ ካብ ውሻጠ ወጺኡ ኣብ ኣደባባይ ክስበኽ ንጽሎ ናብ ሽም ኢየሱስ ክርስቶስ። እንሆ እቶም ኣብ ቤት ማእሰርቲ ዘእተዎሞምሲ ኣብ ኣደባባይ ኮይኖም ይሰብኩ ኣለዉ ተባሂሉ ከም ዝተጻሕፈ እግዚኣብሔር ኣቦ፣ እዚ ቃል እዚ እግዚኣብሔር ኣብ ምድረይ ክፍጸም ይጽሊ ኣለኹ እግዚኣብሔር ኣቦ። እንሆ እግዚኣብሔር ልዕሊ ማእሰርቲ ዝኸይድ ወንጌል እግዚኣብሔር፣ ልዕሊ መከራ ዝኸይድ ወንጌል እግዚኣብሔር ኣቦ ኣብ ምድረይ ክኸውን ይጽሊ ኣለኹ እግዚኣብሔር። ናይ ምድረይ ፈውሲ ወንጌል እዩ። ናይ ምድረይ ፈውሲ ኢየሱስ እዩ። ብሽም ኢየሱስ ክርስቶስ ኣብ በዓቲ ዝተዓጥቁ ኢየሱስ ጎይታ እዩ። ፊደል ዘይኮነስ ሓዊ ካብ ኣፎም ዝወፅእ ኣገልገልቲ እግዚኣብሔር ካብታ ምድሪ ስለ ዝወፁ እግዚኣብሔር ኣቦ የመስግነካ ኣለኹ። ማንም ዘይሕዞም እግዚኣብሔር ኣቦ፣ ኣብ ቅድሚ ነገስታት ጠጠው ዝብሉ እግዚኣብሔር፣ ኣብ ቅድሚ መከራ ጠጠው ዝብሉ እግዚኣብሔር ኣቦ፣ ኣብ ቅድሚ ኣስሓይታ፣ ኣብ ቅድሚ ሙቐት ጠጠው ዝብሉ እግዚኣብሔር፣ ኣገልገልቲ እግዚኣብሔር፣ ሓይሊ ወንጌል ዝተዓጥቁ እግዚኣብሔር፣ ሓይሊ ቃልካ ዝተዓጥቁ እግዚኣብሔር ኣቦ፣ ናይ ውሻጠ ታሪኽ ምሳኻ ዘለዎም እግዚኣብሔር ኣቦ፣ ካብታ ምድሪ ስለ ትስኡ እግዚኣብሔር ኣቦ የመስግነካ ኣለኹ። ካብታ ምድሪ ስለ ዝወፁ እግዚኣብሔር ኣቦ የመስግነካ ኣለኹ። ሓይሊ ወንጌል ናብታ ምድሪ ይላባዕ። ሓይሊ ወንጌል ናብታ ምድሪ ይላባዕ። ሓይሊ ናይ ወንጌል ኣብታ ምድሪ ይላባዕ። ብሰሜን፣ ብምዕራብ፣ ብምስራቕ፣ ብደቡብ ሓይሊ ወንጌል ኣብታ ምድሪ ይላባዕ ብሽም የሱስ ክርስቶስ። ናይ ጠንቆልቲ ሓይሊ ዝበልዕ፣ ናይ ኣስማተኛ ሓይሊ ዝበልዕ፣ ንኹሉ ድምጻት ጸጥ ዘብል ናይ ወንጌል ሓይሊ ዝተዓጥቁ እግዚኣብሔር ኣቦ፣ ብሓይሊ መንፈስ ቅዱስ ወንጌል ዝሰብኩ እግዚኣብሔር ኣቦ፣ ካብታ ምድሪ ክትስኡ ይጽሊ ኣለኹ እግዚኣብሔር ኣቦ። ካብታ ምድሪ ክትስኡ እግዚኣብሔር ኣቦ ይጽሊ ኣለኹ እግዚኣብሔር። ክብረት ገዛእ ርእሶም ዝደርበዩ እግዚኣብሔር፣ ዝና ዝነዓቑ እግዚኣብሔር፣ ሓይሊ ገንዘብ ኣብኣቶም ዘይሰርሕ ኣገልገልቲ እግዚኣብሔር፣ ካብታ ምድሪ ንትስኡ እግዚኣብሔር ኣቦ ነመስግነካ ኣሎና። ካብታ ምድሪ ስለ ትስኡ እግዚኣብሔር ኣቦ ነመስግነካ ኣለና። ስምካ ብኣቶም ዝጽረፍ ዘይኮነስ እግዚኣብሔር ኣቦ፣ ስምካ ብኣቶም ዝኸብር ኣገልገልቲ፣ ስምካ ብኣቶም ዝኸብር እግዚኣብሔር ኣቦ ስለ ተውፅእ ነመስግነካ ኣለና እግዚኣብሔር ኣቦ። ሓይሊ ወንጌል ኣብታ ምድሪ ይላባዕ። ሓይሊ ናይ ወንጌል ኣብታ ምድሪ ይላባዕ። ሓይሊ ናይ ወንጌል ኣብታ ምድሪ ይላባዕ። ንኹሉ ድምፂ ዝበልዕ ናይ እግዚኣብሔር ሓይሊ፣ ንኹሉ ድምፂ ዝበልዕ ናይ እግዚኣብሔር ወንጌል። ኦ ናይ እግዚኣብሔር ወንጌል፣ ሃሌሉያ። ወንጌል ሓይሊ ኣምላኽ ንምድሓን እዩ ተባሂሉ ተጻሒፉ ኣሎ። ወንጌል ሓይሊ ምድሓን፣ ሓይሊ ኣምላኽ እዩ ተባሂሉ ተጻሒፉ ኣሎ። ብሽም ኢየሱስ ክርስቶስ እግዚኣብሔር፣ ብሽም ኢየሱስ ክርስቶስ እግዚኣብሔር ኣብታ ምድሪ ክትስኡ እግዚኣብሔር ኣቦ፣ ኣብታ ምድሪ ክትስኡ እግዚኣብሔር ኣቦ ንጽሎና እግዚኣብሔር ኣቦ። ሕማም ኣብ ቅድሚኦም ጠጠው ዘይብል እግዚኣብሔር፣ ኣጋንንቲ ኣብ ቅድሚኦም ጠጠው ዘይብል እግዚኣብሔር፣ ሃሌሉያ። ካብታ ምድሪ እቲኣ ክትስኡ እግዚኣብሔር ኣቦ ንጽሎና እግዚኣብሔር ኣቦ። መንግስቲ ኣምላኽ ብመንፈስ ቅዱስ ሓጎስን ሰላምን እያ ተባሂሉ ተጻሒፉ ኣሎ። ብመንፈስ ቅዱስ ሰብኩ እግዚኣብሔር፣ ብመንፈስ ቅዱስ እግዚኣብሔር ኣቦ እታ ምድሪ ዘላብዑ ክትስኡ ንጽሎና እግዚኣብሔር ኣቦ። ጎይታ ስለ ትገብሮ ነመስግነካ ኣሎና እግዚኣብሔር ኣቦ። ስለ ትገብሮ እግዚኣብሔር ኣቦ ነመስግነካ ኣሎና። ስለ ትገብሮ እግዚኣብሔር ኣቦ ነመስግነካ ኣሎና። ስለ ትገብሮ እግዚኣብሔር ኣቦ ነመስግነካ ኣሎና። ንስኻ እሙን ኢኻ እግዚኣብሔር። ንስኻ እሙን ኢኻ እግዚኣብሔር። ንስኻ እሙን ኢኻ እግዚኣብሔር። ንስኻ እሙን ኢኻ እግዚኣብሔር ኣቦ። ሕንቁቕ ወለዶ እግዚኣብሔር የብቅዕ እግዚኣብሔር ኣቦ። ዝሓንቀቐ ወለዶ እግዚኣብሔር፣ ዝሰልቸወ ወለዶ እግዚኣብሔር ኣቦ፣ ሓመድ ኣብ ርእሱ ዝተነስነሶ ወለዶ እግዚኣብሔር ኣቦ፣ ዘመን ምቕናዕ እግዚኣብሔር ክኸውን፣ ዘመን ምሕያል ክኸውን እግዚኣብሔር ኣቦ ንጽሎና እግዚኣብሔር። ወንጌል፣ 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 ወንጌል ኣብ ምድረይ፣ ወንጌል ኣብ ህዝበይ፣ ወንጌል ኣብ መንግስታት ይኹን ብሽም ኢየሱስ ክርስቶስ። ኢየሱስ ጎይታ እዩ። እስከ ንጽሊ ሓንሳእ እስከ ስለዛ ማሕበር እስከ ንጸሊ። ኢየሱስ ጎይታ እዩ። ናይ ወንጌል ሓይልኻ ኣብዛ ምድሪ ክላባዕ እስከ ንጸሊ። እስከ ንጸሊ ሓንሳእ። ኢየሱስ ጎይታ እዩ። ናይ ወንጌል ሓይሊ ኣብዛ ምድሪ ክላባዕ ኢየሱስ ክርስቶስ ጎይታ እዩ። ኣብ መንጎና ሓደ እኳ ታራ ሰብ የልቦን። እስከ ሓንሳእ ንጸሊ። እግዚኣብሔር ኣብዚ ምድሪ እዚ ናይ ወንጌል ሓይሊ ከተስእ፣ እግዚኣብሔር ኣብዚ ምድሪ እዚ ናይ ወንጌል ሓይሊ ከተስእ። እስከ ንጸሊ ኩላትና ሓንሳእ። ኢየሱስ ጎይታ እዩ። እግዚኣብሔር ኣቦ፣ እንሆ ንጽሎና እግዚኣብሔር ኣቦ። ኣብዚ ማሕበር እዚ እግዚኣብሔር ናይ ወንጌል ሪቫይቫል ክኸውን እግዚኣብሔር ኣቦ ንጽሎና እግዚኣብሔር ኣቦ። ደሮና ዘበለ እግዚኣብሔር ኣቦ፣ ደበና ጸልማት ዘበለ እግዚኣብሔር ኣቦ፣ ፖዚሽኑ ዝሰሓተ ሎማዓንቲ እግዚኣብሔር ኣቦ ናይ ወንጌል ሓይሊ ክዕጠቕ እግዚኣብሔር ኣቦ ይጽልኹ። ዎ ጎይታ፣ እንሆ ከምቲ ንጴጥሮስ እግዚኣብሔር ኣቦ ተስእ፣ ተዓጠቕ፣ ጫማኻ ግበር ከም ዝበልካዮ እግዚኣብሔር ኣቦ፣ ሎማዓንቲ እዚ ማሕበር እዚ እግዚኣብሔር ኣቦ ተንኪፍካ ክትዕጥቆ እግዚኣብሔር ኣቦ ንጽልና። ክትንከፍ እሞ እግዚኣብሔር ኣቦ ክዕጠቕ፣ ዳግማይ ጫምኡ ክገብር እግዚኣብሔር ኣቦ ንጽልና ብሽም ኢየሱስ ክርስቶስ። ናይ ወንጌል ሓይሊ እግዚኣብሔር ኣብዛ ምድሪ እዚኣ፣ ናይ ወንጌል ሓይሊ እግዚኣብሔር ኣብዛ ምድሪ እዚኣ ክኸውን ንጽሎና እግዚኣብሔር ኣቦ። እንሆ ምንቕቓሕ ክኸውን እግዚኣብሔር ኣቦ፣ ጠጠው ዝበለ ሰብ እግዚኣብሔር፣ ምኻድ ዘቋረጸ እግዚኣብሔር ሎማዓንቲ ምቕናዕ ክትገብር ጎይታ ንጽሊ። ብነገር ኩሉ ስምካ ይባረኽ ብሽም ኢየሱስ ክርስቶስ ኣሜን። ኢየሱስ ጎይታ እዩ። ኢየሱስ ጎይታ እዩ። እግዚኣብሔር ከኣ ኣብ ዙፋን እዩ። እግዚኣብሔር ከኣ ኣብ ዙፋን። ኢየሱስ ጎይታ እዩ። ኢየሱስ ጎይታ እዩ። ቃል ኣምላክ ክዛረብ ከሎ እንታይ ኢሉ? ግሪኻውያን እንታይ ይልምኑ ኢልዎም? ግሪኻውያን ወይ ጽርኣውያን እንታይ ይልምኑ ኢልዎም? ኣይሁዳውያን ከ? ንሕና ግና ኢሉ፣ እቲ ንኣህዛብ ዕሽነት ዝኾነ ዝተሰቕለ ክርስቶስ እንታይ ንገብር ኣለና? ንሰብኽ ኣሎና። የሱስ ክርስቶስ ጎይታ እዩ። የሱስ ጎይታ እዩ። ወንጌል ኣይሕፍርን እዩ። እስከ ንጣቕኻ ዘሎ ወንጌል ኣይሕፍርን እዩ በሎ። ዝሕፍር ካልእ ዘረባ እዩ። ወንጌል ግን ኣይሕፍርን እዩ። ወንጌል ክብረትካ እዩ። ወንጌል ክብረትኪ እስከ ተባሃልና። ሰላም እናተባሃልኩም። ካልእ ክብረት የብልካን። ወንጌል ክብረት። የሱስ ጎይታ እዩ። ወንጌል ክብረት እዩ። ወንጌል ክብረት። የሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣታ ህዝቢ ንወንጌል ጉልባብካ ክትቀልዕ ይግባእካ እዩ። ንወንጌል ጉልባብኩም ቅልዑ። ክርስትናኹም ቅሉዕ ይኹን፣ ይቀላዕ። የሱስ ጎይታ እዩ። ጉልባብኩም ቅልዑ ንወንጌል፣ ጉልባብኩም ቅልዑ ንየሱስ ክርስቶስ። የሱስ ጎይታ እዩ። ኣይትሸፈኑ፣ የሱስ ጎይታ እዩ። ሃዋርያ ጳውሎስ ክዛረብ ከሎ ከምዚ ኢሉ፣ እቲ ማእሰርተይስ ኢሉ ብወንጌል ምዃኑስ ኣብ ኩሉ ሰፈር ዘብዐኛታት ስለ ተሰምዐሲ በዚ ይሕጎስ ኣለኹ ኢሉ። እስከ ክብሪ እስከ ሃብዎ ነዚ ቃል እዚ። የሱስ ጎይታ እዩ። ስሙ ይባረኽ። ወንጌል ኣይሕፍርን እዩ። ወንጌል ኣየዋርድን። የሱስ ጎይታ እዩ። ጎይታ ከምዚ ኢልዎ ጳውሎስ ክዛረብ ከሎ፣ ኣብ ቅድሚ ነገስታት ጠጠው ክትብል ኢኻ እሞ ኣይትፍራሕ ኢልዎ። የሕዋተይ፣ ምናልባት ብትምህርትኻ ምስ ነገስታት ከይትራኸብ ትኽእል ኢኻ። ብዘለካ ፋይናንስ ምስ ዝኾነ ሰብ ከይትራኸብ ትኽእል ኢኻ። ኣብ ቅድሚ ነገስታት ጠጠው ዘብል ግን መልእኽቲ ኣባኻ ኣሎ። የሱስ ጎይታ። ኣብ ቅድሚ ነገስታት ጠጠው ዘብል መልእኽቲ ግን ኣባኺ ኣሎ፣ ኣባኻ ኣሎ። እስከ ንእግዚኣብሔር ክብሪ እስከ ሃብዎ። ሃሌሉያ። የሱስ ጎይታ እዩ። ስሙ ይባረኽ። እንቋዕ ብደሓንን ብሰላምን መጻእኹም። እዚ ጴንኤል ቤተ ክርስቲያን ይበሃል። ሓደሽትን ኣጋይሽን እንድሕር ደኣ ኣለኹም ኮንኩም፣ ንዓኹም ዝግባእ ኣቀባብላ ምእንቲ ክንገብረልኩም፣ ኢድኩም ንምልክት ኣርእዩኒ እሞ፣ ስምኩምን ካበይ ከም ዝመጻእኹምን ክትነግሩና። የሱስ ጎይታ እዩ። ሓደሽቲ እንተለኹም፣ ሓድሽ ሰብ እንተሎ፣ ስቕ ኢልኩም ሕውስ ክትብሉ ጽቡቕ ስለ ዘይኮነ፣ ሓደሽቲ እንድሕር ኣለኹም፣ ንዓኹም ዝግባእ ኣቀባብላ ምእንቲ ክንገብረልኩም። እቶም ሒዝኩሞም ዝመጻኹም ከኣ ኣተባብዖም። የሱስ ጎይታ እዩ። ሓድሽ ገጽ ርኢ ስለ ዘለኹ፣ ቅድሚ ናብ ካልእ ምኻደይ፣ ሓደሽቲ። ኦኬ፣ ሓፍተይ፣ ስምክን ካበይ ከም ዝመጻእክን? ሜርሲ ከዊኒፔክ። ሜርሲ፣ እንቋዕ ደሓን መጻኺ። የሱስ ጎይታ እዩ። ካልእ ሓደሽቲ እንተለኹም፣ ካልእ ሓድሽ ሰብ እንተሎ፣ ዝላለ ሰብ እንተሎ፣ ካልእ፣ የሱስ ጎይታ እዩ። ኣይትሕፈሩ እጆኹም ኣጋይሽ እንተለዉ። ኦኬ፣ ስምኩምን ካበይ ከም ዝመጻእኩምን። የሱስ ጎይታ እዩ። ኣይሰማዕኹም፣ ሓግዙኝ። ካብ እንቋዕ ደሓን መጻኹም። ደሓን መጻኹም። ክብርኩም ኮፍ። ካልእ ጋሻ እንተሎ፣ ነጋይስ ኣይትሕፈሩ እጆኹም። የሱስ ጎይታ እዩ። ጋሻ እንተሎ ካልእ፣ ቅድሚ ናብ ካልእ ምትንባታ ምሕላፍና። ኢየሱስ ጎይታ እዩ። እንድሕር ደኣ ኩላትና ሰብ ገዛ ኮይና፣ ፕሮግራምና ከምቲ ዘለዎ እዩ ዘሎ። ረቡዕ ካብ ሰዓት 6 ስጋብ ሰዓት 8 ዝጸንሕ ናይ ወንጌል ግዜ ኣሎና። ኣብዚ እንዳጸለዩ ንደገ ወጺኦም ዝምስክሩ ኣሕዋት ኣለዉ። ኣብዚ ክትሓብሩ እትደልዩ፣ እቲ ኣፍ ደገ ክፉት። ኢየሱስ ክርስቶስ ጎይታ እዩ። ከምኡውን ቀዳም ካብ ሰዓት 5 ስጋብ ሰዓት 8 ናይ ጸሎትን ናይ ቃል ኣምላኽን ግዜ ኣሎ። ኣብዚ እውን እንዳመጻና ኩላትና ንሕበር። ከምኡውን ከም እትሪእዎ ዘለኹም ሰንበት ናይ ሰለስተ እብረ ፕሮግራም ኣለና። እቲ ቀዳማይ እብረ ሰዓት 9 ዝጅምር እዩ። እቲ ካልኣይ እብረ ኸዓ 11:30 ዝጅምር እዩ። እቲ ሳልሳይን ናይ መወዳእታን ንመንእሰያት ዘተኮረ ኮይኑ ሰዓት 5 ዝጅምር እዩ። ስለዚ ኣብ ዝጥዕመና ግዜ እንዳመጻና ንሕበር። ከምኡውን እቲ ሰሉስን ሓሙስን ምሸት ብዙም ዝግበር ዝነበረ ጸሎት ሕጂ ተቐይሩ ኣሎ። ሰሉስ ሰዓት 5:30 ወጋሕታ ኮይኑ ኣሎ። ስለ ቅድሚ ስራሕ ምኻድና፣ ቅድሚ ትምህርቲ ምኻድና ጸሊና ክንከይድ ቤተ ክርስቲያን ተተሓሳስብ ኣላ። ካልእ ፍሉይ መተንባህታ ዘሎና፣ ጽባሕ ሰንበት ናይ ማይ ጥምቀት ዝወስዱ ኣሕዋት ኣለዉ። ስለዚ ብዝተፈላለየ ምኽንያት ቅድሚ ሕጂ ትምህርቲ ድሕነት ወሲድኩም ናይ ማይ ጥምቀት ዘይገበርኩም ኣሕዋት እንድሕር ኣለኹም ኮንኩም፣ ወይ ንፓስተር ሙሴ ወይ ከኣ ንፓስተር በረኸት ርኸቦም። ኢየሱስ ክርስቶስ ጎይታ እዩ። ሕጂ ስለ ኩሉ ህያባትና እንጽልየሉ ግዜ እዩ። ንኣሸር ናብዚ ክጽውዖ እሞ ክንጽሊ ኢና። የሱስ ጎይታ እዩ። ቅዱስን ዘለዓለማውን ዝኾንካ ጎይታና መድሓኒናን ኣቦ ነመስግነካ ኣለና። ሰማይ ዝፋንካ፣ ምድሪ መርገጺ እግርኻ ዝኾነ ናይ ዘለዓለም ህይወት ቃል ዘለካ ተመስገን ኣቦ። ንመስርሒ ቤትካ ሒዝናዮ ዝመጻና ንመስርሕካ ክውዕል ባሪኽካ ስለ ትበና ነመስግነካ። በቲ መጠን ሃብትኻ ስለ ትባርኸና ተመስገን። ዘመን ህይወትና ኩሉ ንስኻ ንበይንኻ ጥራሕ ስለ ትኸብረሉ ተመስገን። በቲ ተፍቅሮ ወድኻ የሱስ ስም ኣሜን። እሺ፣ እግዚኣብሔር ዝተመስገነ ይኹን። ከመይ ቀኒኹም? ከመይ ሓዲርኩም? ከመይ ቀኒኹም? ከመይ ሓዲርኩም? እግዚኣብሔር ይመስገን። ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። እምበኣር ናብ ቃል እግዚኣብሔር ክንሓልፍ ኢና። ሎም መዓልቲ ሓንቲ ሕጽር ዝበለት መዘኻኸሪ ዓይነት ነገር ኢና ክንርኢ። ኣብዚ ወርሒ ኦገስት ከምኡውን ድማ ኣብ ሴፕተምበር ፎከስና ከም ማሕበር ኣብ ወንጌል ክኸውን መታን ኦረዲ ወዲ ገብረ ኣብርሃም ወዲ ገብረ ኣጸልዩና ኣሎ። እግዚኣብሔር ይመስገን። እዚ ነገር እዚ ኣብ ልብና ክኣቱ ክንተሳሳእ መታን ሎም መዓልቲ ሓጺር ቃል እግዚኣብሔር ብዛዕባኡ ክንርኢ ኢና። ሎም ንሪኦ ብዛዕባ እቲ መልእኽቲ ወይ ድማ ከመይ ጌርና ወንጌል ንሰብኽ ገለ ኣይኮነን፣ ግን ካብቲ ሓደ ልሙድ ክፍሊ ግን ሞቲቬትድ ክንከውን መታን እቲ ዓቢ ተልእኾ ክንፍጽሞ መታን ከም ቤተ ክርስቲያን ከምኡውን ድማ ከም ክርስቲያናት ክንገብሮ ዝግብኣና ኣውራ ነገር ስለ ዝኾነ ወንጌል ናብዚ ክንኣቱ መታን ክንርኢ ኢና። ሓሙሽተ መሰረታውያን ወይ ድማ ፈንዳሜንታል ናይ ክርስቲያን ፕራክቲስ ዝበሃሉ ኣለዉ። ሓደ ክርስቲያን ምስ ኮነ ሓደ ሰብሲ ብድሕሪኡስ እንታይ ክገብር ተይልኩምሲ እትነግርዎ ክኸውን ትጽበይዎ ትብልዎ ነገራሲ ሓሙሽተ መሰረታዊ ነገራት ኣሎ። መጀመርያ ትብልዎ መቸም ሓደ ሰብ ንጎይታና የሱስ ክርስቶስ እንድሕር ፈሊጡ ብውልቁ ድማ ክጽሊ ምስ እግዚኣብሔር ክዘራረብ ክትብልዎ ኢኹም። ጸሎት ዝበሃል ነገር ማለት እዩ። ናብ እግዚኣብሔር ምውካል፣ ንእግዚኣብሔር ምእማን፣ ንእግዚኣብሔር ምሕታት ዝበሃል ነገር። ካልኣይ ድማ ንእግዚኣብሔርን ነቲ ናይ እግዚኣብሔር ኣሰራርሓን መንገዱን ኩሉ ክፈልጥ መታንሲ ቃል እግዚኣብሔር ኣንብብ ድብል ፕራክቲስ ኢኹም ተላምድዎ። ቃሉ ኣንብብ፣ ጸልይ። ሳልሳይ ድማ ከምዚ ሕጂ ዝገበርናዮ ዘለና ህብረት ምስ ቅዱሳን ግበር፣ ምስ ቅዱሳን ሕበር። ሓቢርና ከምዚ ክነምልኽ ከሎና ገለ ነብስና እንታይ ከም ትረክብ ከመይ ዓይነት መንገዲ ተዳሕሲስና ከም ንወፅእ የሕዋተይ ኣይንፈልጦን ኢና። ምናልባት ብውልቅና ደኺምና ጸሎት ኣብዩና ኸውን ይኽእል እዩ። ሕጂ እዚ ዝጸናሕናዮ ዝኣክል ሲ ሰዓት ገለ ዝኣክል እናጸለናን እናምለክናን ክንጸንሕ ኣብ ውልቅና ኣይንኽእል እንኸውን። ኣብዚኣ ግን ኣቲና ብናይ የሕዋት ጸሎትን ኣምልኾን ሲ ነብስናስ ረስሪሳ እያ ትወፅና። ሕብረት ወሳኒ ስለ ዝኾነ ሕበር ኢና ንብሎ። ራብዓይ ድማ ኩሉ ሰብ እግዚኣብሔር ጸጋ ሂብዎ ስለ ዝኾነ፣ ክእለት ሂብዎ ስለ ዝኾነስ በቲ እግዚኣብሔር ዝሃበካ ጸጋስ ኣብ ቤተ ክርስቲያን ሲ ኣገልግል፣ ኣብ መንግስቲ ኣምላኽ ሲ ናትካ ነገር ሲ ግበር ኢና ንብሎ። ሓሙሻይ ድማ ከምቲ ጎይታና ኢየሱስ ክርስቶስ ብዙሕ ግዜ ደጋጊሙ ዝብሎ ነቲ ዝተገብረልካስ ንኻልእ ድማ ኸድካ ንገር ኢና ንብሎ፣ ወይ ድማ ወንጌል ስበኽ ማለት እዩ። ስብከት ኩሉ እውን ኣብ መወዳእታ ሲ ድኾነ ስብከት ሰሚዕኹም ናብዚ ሓሙሽተ ነገር እኮ እዩ ዝደፍእ። ወይ ቃል ኣምላኽ ኣንብብ እዩ ዝደፍኣካ፣ ፕራክቲሱ ሲ ናብኡ እዩ። ወይ ናብ እግዚኣብሔር ሲ እቶ ጸሊ ዳ ተወከሎ ዳ እዩ ዝብል፣ ወይ ህበር እዩ ድብለካ፣ ወይ ኣገልግል ዝብል ሞቲቬሽን እዩ ድህበካ፣ ወይ ድማ ወንጌል ስበኽ እዩ። ካብዚአን ሲ ኣይወፅን እዩ። ስለዚ እዚአን ናይ ክርስትናና ሲ መሰረታዊ ፕራክቲስ ልምምዳት እየን። ስለዚ ሎም መዓልቲ ብዛዕባኡ ኢና ንርኢ። ከም ዝበልኩኹም ከም ቤተ ክርስቲያን ኣብዚ ወርሒ እዚ ከምኡውን ድማ ኣብታ ትመጽእ ዘላ ወርሒ ሴፕተምበር ከምኡ ክንገብር ኢና። ኣብ ዓመት መጀመርያ ኣብ ጃንዋሪ ዝተዋሃበና ካላንደር ኣብ እንታይ ትብል ኣብታ ሌበር ዊኬንድ ሴፕቴምበር 4 ገለ ከባቢ ዘላ ዊኬንድ ናይ ወንጌል ኣገልግሎት ወይ ድማ ኮንፈረንስ ከም ዝህልወና ይዛረብ እዩ። ንሳ እግረ መንገዲ ኣናውንስመንት የድህበኩም ንሰሙን ትድፋእ እያ። ኣብ ክንዲ ምናልባት ብኣ ሓሲብኩም ተኮይንኩም ኣብ ክንዲ ሴፕቴምበር 4 ካብ ሴፕቴምበር 8 ክሳብ 10 ኣብ ዘሎ ዊኬንድ ኣብታ ካልአይቲ ዊኬንድ እያ ትኸውን። ግን ኣብዚ ግዜ እዚ ነዚ ነገር እንዳሓሰብና እንዳጸለና በዚ ጉዳይ እዚ እናነቃሕና ክንከይድ ይግብኣና እዩ። እግዚኣብሔር ይመስገን። ኣብ ዝመጽእ ዘሎ ሰሙኑን ከምቲ ኣንቶ ዝተነግረና እግዚኣብሔር ይባረኽ። ዝጥመቁ ሰባት ህይወቶም ንጎይታ ሂቦም ዝስእቡ ሰባት ስለ ዝሃበና እግዚኣብሔር ዝተመስገነ ይኹን። ስለዚ ሕጂ ሓጺር ቃል ኣምላኽ ካብቲ ዝተለምደ ክፍሊ ብዙሕ ግዜ ዘንበብናዮ ንፈልጦ ክፍሊ ሓጺር ነገር ክንርኢ ኢና። ሓድሽ ነገር ምናልባት ኣይክዛረበኩምን እየ፣ ግን ነቲ ናይ ውሽጥኹም ዘሎ ነገር ምንቅቃሕ ዝህብ ዘዘክር ነገር ክንርኢ ኢና። ወንጌል ማቴዎስ ምዕራፍ 9 ካብ ፍቕዲ 35 ክሳብ መወዳእታ ናይታ ምዕራፍ 38 ዘሎ ኢና ንርኢ። ወንጌል ማቴዎስ ምዕራፍ 9 ካብ 35 ክሳብ 38 ዘሎ ክነንብብ ኢና። ኩላትና ውፂና እንተኾይንና ከምቲ ኩሉ ግዜ ንገብሮ ንኽብሪ ቃል እግዚኣብሔር ደው ክንብል ኢና። ኩላትና ደው ኢልና ክነንብብ ኢና። እግዚኣብሔር ይባረኽ። ንስኻትኩም ኮፍ ክትብሉ ኢኹም፣ ኣነ ደው ኢለ እየ ክቕጽል። ስለዚ ኩላትና ደው ንበል። እግዚኣብሔር ይባረኩም። ንኽብሪ ቃል ኣምላኽ እግዚኣብሔር ይባረኽ። ብስም ጎይታ የሱስ ከንብቦ እየ። የሱስ ኣብ ኩሉ ከተማታትን ኣብ ኩሉ ኣድታትን ኣብ ቤት ጸሎቶም እናመሃረ ወንጌል መንግስቲ እውን እናሰበኸ ኩሉ ሕማምን ድናስን እናሓወየ ይዘውር ነበረ። ብዙሃት ህዝቢ ምስ ረኣየ ሓላዊ ከም ዘይብለን ኣባጊዕ ግፉኣት ፋሕ ዝበሉ ነበሩ እሞ ደንገጸሎም። ሽዑ ንደቀ መዛሙርቱ እቲ እኽሊ ብዙሕ እዩ፣ ኣየቲ ግና ሒደት እዮም። ስለዚ ነቲ ጎይታ እኽሊ ንእኽሉ ኣየቲ ክልእኸሉ መታን ክልእኸሉ ለምንዎ በሎም ይብለና። ሓፂር ጸሎት ንጸሊ ኩላትና። ሃሌሉያ። ቅዱስ እግዚኣብሔር ኣምላኽናን ኣቦናን ብጎይታ ብክርስቶስ ኢየሱስ ስም ደጊምና ነመስግነካ ኣሎና። በዚ ረፍዲ እዚ ድማ ከም እንደገና ኣብ ቤትካ ስለ ዝኣከብካና ስምካ ይባረኽ። ትሕቲ እግርኻ ኣሎና፣ ንስኻ ክትምግበና፣ ብቅዱስ ቃልካ ክትዛረበና፣ ክትምእደና፣ ወጎይታ ክተቕንኣና፣ ክትግስጸና፣ ክትመኽረና በኢየሱስ ክርስቶስ ስም እግዚኣብሔር ኣቦይ ኣብ እግርኻ ኣሎና እሞ ንስኻ ባዕልኻ ክትዛረበና በኢየሱስ ስም እልምነካ ኣለኹ። ንኣይ ዝዛረብ ባርያኻ ንኹላትና እውን እንሰምዕ መንፈስካ ኮይንና ክንሰምዕ ኣብ መንፈስካ ኮይነ እውን ክዛረብ በኢየሱስ ክርስቶስ ስም ንስኻ ደግፈና። እዚ ቤት እዚ እግዚኣብሔር ብህልውናኻ ይመላእ። ካልእ ሕጂ እግዚኣብሔር ኣቦ ንሓስቦን ንሪኦን ነገራት ከይህሉ በኢየሱስ ክርስቶስ ስም ሓሳባትና ኣእምሮና ኩሉ በኢየሱስ ክርስቶስ ስም ኣቓልቦና ኩሉ ናባኻ ጥራይ ናብ ቃልካ ጥራይ በኢየሱስ ስም ይኹነልና። ብጎይታ ብክርስቶስ ኢየሱስ ስም እዚ ጉባኤ እዚ ተቆጻጸር። ብደምካ ዘጥረኻዮ መጓሰኻ እዩ፣ ማሕበርካ እዩ እሞ ጎይታዬ ከምቲ ዝግባኣና ጌርና ድማ እግዚኣብሔር ክንመላለስ መታን ንስኻ እግዚኣብሔር ኣቦ ተዛረበና። ክብሪ ኩሉ በኢየሱስ ክርስቶስ ስም ንኣኻ ይኹን፣ ኣሜን። እግዚኣብሔር ይባርኩም። ከፈሉ። እግዚኣብሔር ይመስገን። እዛ ዘንበብናያ ክፍሊ ዮሃንስ፣ ኖ፣ ሶሪ፣ ማቴዎስ ወንጌል ምዕራፍ 9 ናይ መወዳእታ ፓራግራፍ ካብ ቁፅሪ 35 ክሳብ 38 ካብቲ ካብ ምዕራፍ 5 ዝጀመረ ካብ ምዕራፍ 4 እውን ክትብልዎ ትኽእሉ ናይ ጎይታና ኢየሱስ ክርስቶስ ዝገበሮ ነገር ጠቕልል ኣቢሉ ካብ ምዕራፍ 10 ንንዮ ድማ ንዝኸውን ነገር መሰጋገሪ ዝኸውን ብሪጅ ዝኾነት ክፍሊ መጽሓፍ ቅዱስ እያ። ጎይታና ኢየሱስ ክርስቶስ እንታይ ከም ዝገበረ ወይ ድማ ናይ ኣገልግሎቱ ነገር እንታይ ከም ዝነበረ ኣብ ቁፅሪ 35 ይጠቕሰልና። ኢየሱስ ይብለና ኣብ ኩሉ ከተማታትን ኣብ ኩሉ ኣድታትን ኣብ ቤት ጸሎቶምን እናመሃረ ወንጌል መንግስቱ እውን እናሰበኸ ኩሉ ሕማምን ድናስን እናሓወየ ይዘውር ነበረ ይብል። ጂ ናይ ኢየሱስ ክርስቶስ ኣገልግሎት ሰለስተ እየን ነይረን። ይምህር፣ ይሰብኽ፣ ድማ የሕውይ ነይሩ ይብለና። ልክ ኦልሞስት ገሊላ ትብል ኣላታ እምበር ቃል ንቃላ ምዕራፍ 4:23 ትረኽብዋ ከምዚኣ። ኢየሱስ ዝገብሮ ዝነበረ ነገር ኣብኡ እውን ክነግረና ከሎ ኣብ ገሊላ ይብለና፣ ኣብዚ ድማ ኣብ ኩሉ ከተማታት ይብለና። እቲ ኢየሱስ ዝገብሮ ዝነበረ ነገር ነጊሩና። ኢየሱስ ኣብ ኩሉ ከተማታት ኣብ ኩሉ ኣድታት ከይዱ ወንጌል ይሰብኽ፣ ይምሕር፣ ንህሙማቶም ድማ ንድናሳቶም ንሕሙማቶም ድማ የሕዊ ይፍውስ ከም ዝነበረ ይነግረና ማለት እዩ። ሕጂ ምዕራፍ 5 እዛ 4:23 እያ ኢለኩም፣ እዚኣ ምስ በለ ምዕራፍ 5፣ 6፣ 7 ሰለስተ ምዕራፋት ናይ ጎይታና የሱስ ክርስቶስ ነዊሕ ትምህርቲ ዝርከበሉ እዩ። እታ ናይ የሱስ ክርስቶስ ሓንቲ ኣገልግሎት ሲ ኣብኣ ትረኽብዋ ማለት እዩ። ግፍሕ ብዝበለ መንገዲ ናይ ከረን ትምህርቲ ተባሂሉ ዝፍለጥ ጎይታና ኢየሱስ ክርስቶስ ኣብኡ ይምህር ንረኽቦ ማለት እዩ። ወይ ብኻልእ መንገዲ ወንጌል ማቴዎስ ከምዚ ጌርኩም ክትርእይዋ ትኽእሉ ኢኹም። ምስዚኣ ድማ እዚኣ ኮንጀክሽን ኣብዚኣ ኣትያ ዘላ ድማ ምስኡ ኣተኣሳሲርና ክንሪኦ ንኽእል ኢና። ወንጌል ማቴዎስ ጎይታና ኢየሱስ ክርስቶስ ዝመሃሮ ሓሙሽተ ዓበይቲ ትምህርታት ዝተጻሕፈሉ እዩ። እታ ቀዳመይቲ ነዊሕ ትምህርቲ ናይ ክርስትያን ኣነባብራ ከመይ ክኸውን ዝግብኦ ዝመሃሮ ካብ 5 ክሳብ 7 ዘሎ ናይ ክርስትያን ኤቲክስ ዝመሃረሉ ናይ ከረን ትምህርቲ ተባሂሉ ዝፍለጥ እዩ። እታ ካልኣይቲ ትምህርቲ ድማ ድሕሪ እዚኣ ትርከብ ኣብ ምዕራፍ 10 ብዛዕባ ኮሚሽን፣ ብዛዕባ ሚሽን፣ ብዛዕባ እቲ ተልእኾ ዝዛረበሉ ማለት እዩ። ስለዚ ካብታ ሓንቲ ትምህርቲ ናብታ ካልኣይቲ ትምህርቲ መሰጋገሪ እዩ ዘሎ። ኣብ ማእኸል ክልተ ምዕራፋት እንታይ ተዛሪቡ ተኢልኩምኒ፣ ምዕራፍ 8ን 9ን እቲ ጎይታና ኢየሱስ ክርስቶስ ይምህር ይሰብኽ ድማ የሕውይ ከም ዝነበረ ኣብዘን ክልተ ምዕራፋት ትረኽቡ። ጎይታና ኢየሱስ ክርስቶስ ንብዙሓት ሰባት ከሕውዮም ክፍውሶም ሙታን እውን ከይተረፈ ከተንስእ ከሎ ኢኹም ትረኽቡ። ስለዚ ኣብዚ ክልተ ምዕራፋት ብዛዕባ ጎይታና ኢየሱስ ክርስቶስ ዝገበሮ ተኣምራታት ኩሉ ምስ ነገረና፣ ነቲ ዝገበሮ ኩሉ መጠቓለሊ ናብቲ ዝቕጽል ድማ መሰጋገሪ እዚኣ ኣትያ። የሱስ ኣብ ኩሉ ከተማታት እናዞረ፣ ኣብ ኩሉ ዓድታት እናዞረ ይምህር፣ ይሰብኽ፣ የሕዊ ነይሩ ይብለና እሞ፣ ሕጂ እታ መሰጋገሪ ትኸውን ደላ ምዕራፍ 3 ከም ዝበልኩኹም ብዛዕባ ተልእኾ እዩ ዝምህር ጎይታና የሱስ ክርስቶስ። ኣብ ምዕራፍ 10፣ 12 ሃዋርያት እውን ይመርጽ፣ በብክልተ ገይሩ ድማ ዳሕራይ ይልእኾም ማለት እዩ። ስለዚ ናይ የሱስ ክርስቶስ ኣገልግሎት ዝነበረ ተጠቕሊሉሲ ሕጂ ከመይ ገይሩ ናብ ደቀ መዛሙርቲ ከም ዝወረደን ወይ ድማ ኢየሱስ ዝገብሮ ዝነበረ ሕጂ ድማ ኣሕሊፉ ንደቀ መዛሙርቱ ሂብዎም ንሳቶም ክገብርዎ ክቕጽልዎ ከለዉ ኢና ንረክብ ማለት እዩ። ስለዚ እዚኣ ኣብ ማእኸል እዚ ክልተ ዘላ ክፍሊ እያ። ሎም መዓልቲ ከም ዝበልኩኹም ብዛዕባ እቲ መልእኽቲ ወይ ድማ ብዛዕባ እውን ክንሰብክ ከለና ወንጌል ከመይ ንግበር፣ ከመይ ዓይነት ሜተድ ንጠቀም ገለ ኣይኮንኩን ድብለኩም። ግና እዞም ደቀ መዛሙርቱ ከም ዝኾንዎ ብድሕሪኡ ንህና እውን ድማ እቲ ዓቢ ተልእኾ እቲ ጎይታ ዝሃበና ነገር ንኽንፍጽም መታንሲ ሞቲቬት ክገብረና ድኽእል ቃል ኣብዚ ኣሎ ወይ ድማ ኢየሱስ ክንሪኦ ኢና ኣብዛ ውሽጢ እዚኣ ኣብዘን ሰለስተ ጥቕስታት ብፍላይ 36 ክሳብ 38 ዘሎ ካብዚ ድማ ሰለስተ ሓሳባት ክንርኢ ኢና። እሞ ንሕና እውን ድማ ክንበራበር፣ ክንነቅሕ፣ ክንዓዪ፣ ክንሰርሕ፣ ክንከደሉ መታንሲ ዝገብር ነገር ክንርኢ ኢና ማለት እዩ ካብዚ ክፍሊ እዚ። ሰለስተ ነገራት ኢና ንርኢ ኢለኩም። ተቐዳመይቲ ንሪኣ ኣብ ቁጽሪ 36 የሱስ እንታይ ገበረ መስለኩም? ረኣየ ይብለና። ብዙሕ ህዝቢ ምስ ረኣየ ሃላዊ ከም ዘይብለን ኣባጊዕ ግፉዓትን ፋሕ ዝበሉን ነበሩ እሞ ደንገጸሎም። ተቐዳመይቲ ክንሪኣ ደልየ ዘለኹ ኢየሱስ ክርስቶስ ረኣየ። እንታይ ርእዩ? ሃላዊ ዘይብሎም ኣባጊዕ፣ ዝተገፍኡ ኣባጊዕ፣ ዝጠፍኡ ኣባጊዕ ርእዩ። ሕጂ እዚ ዓይነት ኣገላልጻ ኣብ ብሉይ ኪዳን ዝተለምደ እዩ። ኣብ ብሉይ ኪዳን እቶም መራሕቶም ምምራሕ እቲ ክገብርዎ ዝግባእ ነገር ከይገብሩ ከለዉ እቶም ፖለቲካል ሊደርስ ንባዕሉ ብነቢያቱ ገይሩ እግዚኣብሔር ዝዛረቦ ዝነበረ ነገር ሓደ ደጋጊሙ ንረኽቦስ ከምዚ ዓይነት ኣዘራርባ እዩ። ዝጠፍኡ ኣባጊዕ፣ ዳይሬክሽን ዝሰኣኑ ኣባጊዕ፣ ክኸድዎ ንዝግብኦም ወይ ድማ ናበይ ክኸዱ ከም ዘለውስ ዘይፈልጡ ኣባጊዕ ዓይነት ይርኢ። ጎይታ ከምዚ ዓይነት እዩ ርእዩ። ሙሴ እውን ትዝክሩ እንድሕር ኮይንኩም ኣብ ዘሁልቁ ኣብ ክንድኡ ንኢያሱ እግዚኣብሔር ከምጽእ መታን ክትክኦ መታን ክልምን ንእግዚኣብሔር ክሓቶ ከሎስ ንእግዚኣብሔር እንታይ ኢልዎ መስለኩም? ጓሳ ከም ዘይብለን ኣባጊዕሲ ፋሕ ከይብላ መታን ኢሉ። ኣብ ክንደይሲ ካልእ መራሒ ደኣ ግበረሎም ኢሉ። ሕጂ ፋሕ ከይብሉ መታንሲ እግዚኣብሔር ካልእ ጓሳ ክገብር መታን ሙሴ ንእግዚኣብሔር ለሚኑ። ስለዚ እዚ ዝተለምደ ኣብ ብሉይ ኪዳን ዘሎ ሓሳብ እዩ። ጎይታና ኢየሱስ ክርስቶስ እምበኣርሲ ብዙሕ ህዝቢ ርእዩ። ደቀ መዛሙርቱ እውን ምስኡ ኣለዉ። ክልቲኦም ይርእዩ ኣለዉ። ግን ኢየሱስ ዝረኣዮ እንታይ ዓይነት ነገር ርእዩ? ጓሳ ከም ዘይብሎም ፋሕ ዝበሉን ዝጠፍኡን ኣባጊዕ እዩ ርእዩ። ክልተ ሰባት ዘሴም ሓደ ነገር እናረኣና ኣረኣእያና ግን በበይኑ ክኸውን ይኽእል እዩ። ወንጌል ንኽንሰብኽ መታን የሕዋተይ፣ እቲ መተዓረቒ ቃል፣ እቲ ንሰብሲ ካብ ጸልማት ናብ ብርሃን ዘምጽኦ፣ ካብ ሞት ናብ ህይወት ዘምጽኦ ቃል ተዋሂብና እንዲና። ንኽንሰብኮ መታን ግን፣ ናብዚ ነገር እዚ ንኽንኣቱ መታንሲ፣ መጀመርያስ እንሪኦ ነገርሲ ክህሉ፣ ክስተኻኸል ክኽእል ኣለዎ። ሕጂ ኣብዛ ምርኣይ ትብል ክልተ ነገር ክብለኩም እሞ ናብታ ካልኣይቲ ሓሳበይ ክቀጽል እየ። ኢየሱስ እታ መጀመርያ ዝረኣያ ነገር ርእዩ እንድየ ድብል ዘለኹ። ደቀ መዛሙርቱ ርእዮም ኣለዉ። ሕጂ ብዙሕ ሰብ ተኣኪቡ መጺኡ ኣሎ። ደድሕሪኡ መጺኦም ኣለዉ፣ ክመሃሩ ደልዮም፣ ክሰምዕዎ ደልዮም። ገሊኣቶም እውን ምናልባት ሽግር ኣለዎም፣ ሕማማቶም ከሕውየሎም፣ ጉዳያቶም ክፈትሓሎም ገለሲ ዝተኣከቡ ሰባት ኣለዉ። ብዙሕ ሺህ ሰብ ተኣኪቡ ኣሎ። ክሪኦም ከሎ ግን ኢየሱስ ክርስቶስ መጀመርያ ነገር እንታይ ርእዩ መስለኩም? ሽግር ርእዩ፣ ፕሮብሌም ርእዩ። ኖርማል ሰብ ዝተኣከበ ኣይኮነን ርእዩ ኢየሱስ። ጓሳ ዘይበሎም፣ ፋሕ ዝበሉ፣ ዝጠፍኡ ሰባት እዩ ርእዩ። ሕጂ ወንጌል ንኽንሰብኽ መታንሲ መጀመርያ እቲ ብክርስቶስ ኢየሱስ ዘይተረኽበ ሰብ ሽግሩስ ክንርእዮ ክንክእል ኣሎና። ሕጂ ሓንሳእ እንታይ ንኸውን መስለኩም? ፋሚሊያሪቲ ዝበሃል ነገር የጥቅዓና። ምሳና ሰሪሁ ስለ ዝወዓለ፣ ምሳና ትምህርቲ ስለ ዝወዓለ፣ ምሳና ስለ ዝድቅስ፣ ሩሜትና ወይ ናይ ቤተሰብና ኣካል ስለ ዝኾነስ፣ ኣብ መንጎናን ኣብ መንጎ እቲ ብክርስቶስ ኢየሱስ ዘየሎ ሰብሲ ፍልልይ ዘይብሉ ጌርና ክንሓስብ ንኽእል ኢና። ከምኣ እንድሕር ኮይና እታ ወንጌል ኣይትመጽእን እያ የሕዋተይ። ኣብ መንጎናን ኣብ መንጎኦምንሲ መጽሓፍ ቅዱስ ኣርጊጹ ከም ዝነግረናስ ናይ ሰማይን ናይ ምድርን ናይ ጸልማትን ናይ ብርሃንን ናይ ሞትን ናይ ህይወትን ዝኣክልሲ ፍልልይ እዩ ዘሎ። ኣብ ከቢድ ሽግር ከም ዘሎ መጀመርያሲ ብክርስቶስ ኢየሱስ ዘየለ ሰብሲ ክንፈልጦ ክንክእል ኣለና። ምናልባት ፕሮፌሽናል፣ ዶክተር፣ ኢንጂነር፣ ቢዝነስማን፣ ብጥዕንኡ ክትሪኦ ከለኻ ፉሊ ሄልዚ፣ ፊት፣ ምንም ነገር ጎደሎ ዘይብሉ ብስጋ ክትሪኦ ከለኻ ክኸውን ይኽእል እዩ። ብናይ መንፈሳዊ ዓይኒ ክረአ ከሎ ግን መጽሓፍ ቅዱስ ኣርጊጹ ከም ዝነግረናስ ምውት እዩ ሓወይ፣ ምውት እያ። ስለዚ እዚ ሽግር እዚ መጀመርያስ ክንሪኦ ክንክእል ኣሎና፣ ወንጌል ክነብጽሕ መታን። ጎይታና ኢየሱስ ክርስቶስ እንታይ ኢሉ መስለኩም? ትዝክሩ እንዲኹም ኣብ ሉቃስ ምዕራፍ 9 ኣብታ ናይ መወዳእታ ክፍሊ ሰለስተ ሰባት ምስ ኢየሱስ ተዘራሪቦም። እቲ ሓደ ናብ ኢየሱስ ባዕሉ እዩ መጺኡ፣ እቲ ካልኣይ ግን ኢየሱስ ባዕሉ እዩ ኣዛሪብዎ፣ ሰዓበኒ ኢልዎ። ሰዓበኒ ምስ በሎስ ክስዕበካ እየ ኢልዎ። ግን ኢልዎ ነቦይ ከይደ መጀመርያስ ክቐብር ዳሕራይ ክስዕበካ እየ ኢልዎ። ኢየሱስ ድማ ምዉታት ኢልዎ፣ ንምዉታቶም ይቕበሩ፣ እስኻ ግዳ ወንጌል መንግስቲ ኣምላኽሲ ኣበስር ኢልዎ። ናትካ ስራሕ እዚ እዩ፣ ወንጌል መንግስቲ ኣምላኽሲ ምብሳር እዩ ስራሕካ። ምዉታት ግን ንምዉታኖም ይቕበሩ ኢልዎ። ሕጂ ብክርስቶስ ኢየሱስ ንዘየለ ሰብ መጽሓፍ ቅዱስ ዝብሎ እዚ እዩ የሕዋተይ። ሎሚ እዚ እየ ከዘክረኩም ደልየ፣ ዘይትፈልጥዎ ኣይኮነን ግን ምዝካር እዩ። ብክርስቶስ ኢየሱስ ዘየለ ሰብሲ ምዉት እዩ መጽሓፍ ቅዱስ ዝብሎ። ከም ዝበልኩኹም ዶክተር ክኸውን ይኽእል እዩ፣ ዶክተር ምዉት እዩ ግን። ኢንጂነር ክኸውን ይኽእል እዩ፣ ኢንጂነር ምዉት እዩ። ቢዝነስማን ክኸውን ይኽእል እዩ፣ ሃፍታም ክኸውን ይኽእል እዩ። እዚ ሃፍታም እዚ ግን ምዉት እዩ። ብስግኡ ሙሉእ ጥዕና ዘለዎ ክኸውን ይኽእል እዩ፣ ብመንፈሳዊ ነገሩ ግን ምዉት እዩ። ስለዚ እቲ ሽግሩ መጀመርያስ ክርድኣና ኣለዎ። ጎይታ ድማ ክገልጾ ከሎስ መራሒ ከም ዘይብለን ኣባጊዕ፣ ፋሕ ከም ዝበላ ኣባጊዕ። ኣባጊዕ ካብቲ ፍሉይ ሓደ ነገረንሲ እንታይ ይመስለኩም? ብገዛእ ርእሰንሲ ኣባጊዕ ጠቐምቲ እንስሳ እየን፣ ግን ንገዛእ ርእሰንሲ ዘይኮና እየን። ናብቲ ዝብላዓሉ ዝስተየሉ ከማን ጓሳ የድልየን ክኸዳ እምበር ባዕለን ከይደን ኣይረኽባን እየን። ድኾነ ዘጥቀዐን ክመጽእ ከሎ ብገዛእ ርእሰን ዲፌንድ ክገብራ ደይክእላ ዓይነት እየን። ኩሉ እንስሳ ተሪኹም ገሊኡ ወይ እሾኽ ኣለዎ ወይ ቀርኒ ኣለዎ፣ ብጣዕሚ ተባኣሳይ እዩ፣ ወይ ድማ ብጣዕሚ ፍጥነት ኣለዎ፣ ካብ ዝሃድኖሲ ዘምልጠሉ። ኣባጊዕ ግን ኩሉ የብለን። ኣባጊዕ ኣብ ጓሰአን ክበልዓ ክሰትያ ጓሳ የድልየን፣ ካብ ክፉእ ድማ ክከላኸለለንሲ ጓሳ የድልየን። ስለዚ ነዚ ህዝቢ እዚ ክሪኦ ከሎ ጎይታና ኢየሱስ ክርስቶስ ጓሳ ከም ዘይብለን ኣባጊዕ ኢሉ ገሊጹ። ዝጠፍኡ ሰባት እዩ ሪኡ ጎይታ። ሕጂ ክንርኢ ከለና መጀመርያ ከምዚ እንተዘይርኢና እታ ካልኣይቲ ኣይትመጽን እያ። ግሬት ኮሚሽን ግሬት ድኾነ ንምንታይ ይመስለኩም? እዚ ወንጌል ምስባኽና እታ ናይ ወንጌል ማቴዎስ ምዕራፍ 28 ናይ መወዳእታ ክፍሊ እቲ ዓቢ ተልእኾ እዩ ዝበሃል። ግሬት ኮሚሽን እዩ ዝበሃል። ኪዱ ብስም ኣብ ወልድ መንፈስ ቅዱስ እናኣጠመቅኩም ዝኣዘዝኩኹም ኩሉ ድማ እናመሃርኩም ደቀ መዛሙርተይ ግበርዎም ዝብልሲ ግሬት ኮሚሽን ዓቢ ተልእኾ ንብሎ። ዓቢ ተልእኾ ዓቢ ድኾነ እቲ ሽግር ዓቢ ስለ ዝኾነ፣ እቲ ሽግር ናብ ሲኦል ዝሰድድ፣ ናብ ዘይጠፍእ ሓዊ፣ ናብ ዘይጠፍእ ባሕሪ ሓዊ ዘእቱ ሽግር ስለ ዝኾነስ፣ ካብዚ ሽግር እዚ ንምውጻእሲ ዓቢ ተልእኾ ይበሃል ማለት እዩ። ሕጂ እቲ ዓቢ ሽግር ተዘይተረዲኡና፣ እቲ ዓቢ ተልእኾ እውን ኣይንገብሮን ኣይርድኣና እዩ። ከም ዝበልኩኹም፣ ምሳና ስለ ዝወጹ ስለ ዝኣተዉሲ ኖርማል ጌርና ኣይንውሰዶ። ሓደ ክርስትያን ብትክክል ናብ ጎይታ እንተመጺኡ፣ ናብ ጎይታ ምስ መጸ እውን ዝኾኖ ነገር፣ ቀዳማይ ነገር ሓደ እንታይ ይመስለኩም? ብምድሓኑ ባህ ይብሎ፣ ብምድሓኑ ይሕጎስ። On the same time ግና ዘይደሓኑ ቤተሰቡ፣ ዝፈልጦም ፈተውቱ ብምህላዎምሲ ክሓዝን ድማ ክጅምር እዩ። ብምድሓኑ እናተሓጎሰ በቲ ምጥፋእ ድማስ ክሓዝን ክጅምር እዩ። ንምንታይ? እቲ ናይ ጥፍኣት ማግኒቲዩድ ስለ ዝርድኦ ማለት እዩ። እቲ ዕቤት ስለ ዝርድኦ። ናይ ቤተሰብካ ኣካልሲ ሓውኻ፣ ሓፍትኻ፣ ኣቦኻ፣ ኣዴኻ ገለሲ ብጎይታ እንድሕር ደይ ኮይኖምሲ ኣብዛ ምድሪ እዚኣ ጥራይ ክትከውን እያ ማለት እኮ እታ ቤተሰብነት። ጎይታ እንተመጸ ወይ እንተኸድናሲ ተወዲኣ። ናይ ምድሪ ጥራይ እያ ትኸውን። ስለዚ እዛ ቤተሰብነት ዘለዓለማዊ ክትከውን፣ እቶም ትፈትዎም ኣብ ዙርያኻ ዘለዉ ድማ ንዘለዓለም ምሳኻ ክኾኑ መታንሲ፣ እቲ ናይ ወንጌል ነገርሲ ኣጸቢቑስ ክርዳኣና ኣለዎ። ስለዚ እቲ ሽግር ተዘይተረዲኡና ናብቲ መፍትሒ ድማ ኣይንመጽን ኢና። ሽግር መጀመርያስ ጽቡቅ ገይሩ ክርዳኣና ኣለዎ። ሓደ ሰብ ኣብ ሓደ ጽሑፍ የርኢ እንታይ ኢሉ መስለኩም? ኣባጊዕ ኣርባዕተ እግረን ንላዕሊ ሰቒለን እንድሕር ብድሕሪኤን ከምዚ ብሕቖአን እንድሕር ኮይነንሲ ክትንስኣ ኣይክእላን እየን። ካልእ መጺኡስ ተዘየልዒልወን በቃ ኣኺልወን እዩ። እሺ፣ ከምኡ ምስ በለ ከመይ ገይረ እያ ደይ ትኽእል? ቁሩብ እኳ ፈርገጥገጥ ኢላ እኳ ገለስ ኣይትትስእን ገለ ኢለስ ጉግል ገይረዮ። ዩቲዩብ ከማን ኣሎ ቪድዮታት ልክዕ ከምኣ እያ። ኣርባዕተ እግራ ምስ ኣልዓለት ካልእ ሰብ መጺኡ እንተዘየልዒልዋ ኣኺልዋ እዩ። ሕጂ ነቲ ሽግርሲ ከምዚ ይርእይዎ ኢሉ። ንሕና ኬድና ብወንጌል እንተዘይበጺሕናዮም የሕዋተይ፣ ንጥፍኣትን ንሞትን ንሲኦልንሲ ዝተመደበ ናብኡ ዝኹብኮብ ዘሎ እዩ። እቲ ሽግር ተዘይተረዲኡናስ እቲ ተልእኾ ድማ ኣይንገብሮን ኢና። ስለዚ ጎይታና ኢየሱስ ክርስቶስ ብትኽክል እቲ ሽግሮም እዩ። ክንርኢ ከለናስ ከመይ ንርኢ ንኸውን እዩ። ሕጂ ክመጻደቕ ኢለ ኣይኮንኩን፣ ኩሉ ግዜ ከምኡ ኣይርእን እየ ማለት ኣብኡ ከለኹም ፍለጥዎ። ግን ሓሓንሳእ ድማ ከምኡ ትኸውን ኢኻ። ኣብዛ ሰሙን እዚኣ ምናልባት እውን በዚ ቃል እዚ ስለ ዝሓሰብኩ ክኸውን ይኽእል እዩ። ምስ ሓደ ሓውና ኣብዚኣ ጥቓ ዘላ ስታርባክስ ኮፍ ኢልና ንዕልል ነርና። እና እንዳተዘራረብና ከለናስ እንዳዕለልክዎ ሰለስተ መናእሰያት መጺኦም። ደሓን ሓሳባትኩም ናብዚ። እዞም ሰለስተ መናእሰያት ቲኔጀር እዮም። 14፣ 15 ገለ እዮም ድገብሩ። ትግርኛ እዮም ድማ ዝዛረቡ። ሕጂ ፍሉጥ ኢለ እዚኦም ሕጂ ዝመጹ ክኾኑ ኣለዎም እምበር፣ ዝኾነ ቲኔጀር ተሪኢኹም ቁሩብ ዋላ ካብ ኤርትራ ገለ መጺኦም ዓመት ከማን ተጸኒሖም ንሓድዶም ተኾይኖም ብፍላይ ትግርኛ ምዝራብ እዮም ደው ደብልዋ። እታ እንግሊሽ እዮም ዝኸዱ። ሕጂ ሓደሽቲ ምዃኖም ሲ የፍልጡ። ሰለስቲኦም ቲኔጀርስ እዮም፣ ሰለስቲኦም ድማ ትግርኛ እዮም ዝዛረቡ፣ ጽሩይ ትግርኛ ማለት እዩ። ሕጂ እንታይ ዝብል እዩ ክስታይ መጺኡኒ? እዞም ሰለስተ ሕጂ ጀነራል ክትርእይዎ ከለኹም ተኣፋፊት ዕድመ እያ ሕጂ እዮም መጺኦም ዘለዉ። እቲ ወለዲ እውን ተራእዩኒ። ፕሮባብሊ ሓድሽ ስለ ዝኾኑ ኣብዚ ዓዲ እዚኣ ከምቲ ኩሉ ሰብ ሴትል ክገብሩ መታን፣ ህይወት እናቕንኡ ክኸዱ መታንሲ፣ ኣብቲ ናይ ላይፍ ስትራግልን ጻዕርንሲ ኣትዮም ክኾኑ ይኽእሉ እዮም። ነዞም ቆልኡት እዚኦምሲ ዝግባእ ኣቴንሽን ተዋሂብዎምሲ መንገድን መስመርንሲ ደሪኦም ዶ ይህሉ ኸውን? እንታይ ክብለኩም ደልየ? ድኾነ ክንርኢ ከለናሲ ከምኡ እቲ ሽግር ተዘይርኢናዮ ናይቲ ወንጌል ናይቲ ተልእኾና ነገር ድማ ኣይተሳሳእ። ክንሪኦ ከለናሲ ነቲ ፕሮብሌምሲ ከም ዘለዎስ ክንሪኦ ክንክእል ኣሎና። እቲ ጥፍኣትሲ ክርድኣና ክእል ኣለዎ። ሰብ ብዘይ ጎይታና ኢየሱስ ክርስቶስሲ መወዳእቱ ጥፍኣት እዩ። ዘፍርሕ ዓይነት ጥፍኣት እዩ። ዘስካሕክሕ ዓይነት ነገር እዩ ድኸውን። ስለዚ ጎይታና ኢየሱስ ክርስቶስ መጀመርያስ ነቲ ሽግር ከም ዘለዎ ርእዩ። ካልኣይ ግን ሽግር ጥራይ ድማ ኣይኮነን ርእዩ። ኣብታ ኢየሱስ ርእዩ እንድዩ ዝብል እታ ቀዳመይቲ ሓሳበይ። ካልእ ድማ እንታይ ርእዩ መስለኩም? እድል ርእዩ፣ ኦፖርቹኒቲ ርእዩ፣ ዓጺድ ርእዩ። እንታይ ኢሉ መስለኩም? ኣብ ቁጽሪ 37፣ ሽዑ ንደቀ መዛሙርቱ እቲ እኽሊ ብዙሕ እዩ፣ ኣይቲ ግና ሒደት እዮም። ስለዚ እቲ ጎይታ እኽሊ ኣይቲ ክልእኸሉ ለምንዎ በሎም ይብለና። ጎይታ ክርኢ ከሎስ ሽግር ሪኡ፣ ሽግር ጥራይ ድማ ኣይኮነን ግን ሪኡ፣ ኦፖርቹኒቲ ድማ ሪኡ። እዚኦም ሰባት እዚኦምሲ ናብ መንግስቲ ኣምላክ ክእጸዱ፣ ናብ መንግስቲ እግዚኣብሔር፣ ናብ ቆፎ እግዚኣብሔርሲ ክኣትዉ ዝግብኦም ዓጺድ እዮም፣ ሃርቨስት እዮም ኢሉ ድማ ሪኡ። ኦፖርቹኒቲ እውን ከም ዝኾነ ሪእዎ ማለት እዩ። ብዙ ዝተኣከበ ሰብ እዩ መጺኡ። ነዚ ዝተኣከበ ሰብ ክሪኦ ከሎስ ኣባጊዕ ጓሳ ከም ዘይብሎም ኣባጊዕ ፋሕ ከም ዝበሉ፣ መንገዲ ዝጠፍኦም ዝተበተኑ ምዃኖም ሪኡ። ነገር ግን ድማ ሽግር ጥራይ ኣይኮነን ሪኡ፣ ኣን ኦፖርቹኒቲ እዩ ድማ እዩ። ኢንፋክት እታ ኦፖርቹኒቲ ድማ ቅልጥፍ ኢልካስ ክትተሓዝ ዝግባኣ ከም ሃርቨስት እዩ ሪእዎም፣ ዓጺድ እዩ ሪኡ። ዓጺድ ኣብ ሓጺር ግዜ እያ ትኸውን፣ ሓቂ? ምናልባት ናይ ዓጺድ እዋንሲ ውሱናት መዓልታት እየን፣ ግን ብዙሕ ሰብ ዘድልዮ፣ ብዙሕ ስራሕ ዘድልዮ፣ ብእዋኑ ድማስ ክእከብ ዘለዎ እዩ። እንድሕር ጸኒሕካ ኸ? እንድሕር ጸኒሕካ ደኣ የምልጠካ። ንወርሒ የርክበሉ እየ፣ ንዝኾነ መዓልታሲ ደሓን ኣብ ከምዚ መዓልቲ ክመጽእ እየ ተይልካ፣ the opportunity ኣይትረኽቦን ኢኻ። ሚስ ክግበር ድከኣል እዩ። ስለዚ ጎይታና ኢየሱስ ክርስቶስ ከም ምንታይ ገይሩ ኣምጺእዎም መስለኩም? እዚኦም ልክዕ ከም ዓጺድ፣ ከም ሃርቨስት እዮም ኢልዎም። ሃርቨስትድ ክኾኑ ግን ይግብኦም እዩ። ኣይቲ በዚሖምሲ ክኣትዉ ክኽእሉ ኣለዎም ኢሉ። ሕጂ ኣብ ደገ ንሪኦም ሰባት ትሽግሮም ሽግር ኮይኑ፣ መንፈሳዊ ሽግር ተኣንቶይ ዝበልክዎ ማለት እዩ። እቲ ኣርጀንሲ ድማ ናይ ዓጺድ ነገርሲ ኣርጀንሲ እዩ ዘርእየካ። ኣርጀንሲ ተራእዩናሲ ቅልጥፍ ኢልና ዶ ንእክቦም ኢና እዩ። ኣነ ደስ ካብ ዝብሉኒ፣ ካብ ዘቕንኡኒ ሰባት ንወንጌል ዝተዋህቡ ሰባት። ኤቭሪ ታይም ሲ ዓይኖም ዝተኸፍተ፣ እቲ ሽግር ዝተረድኦም፣ ኦፖርቹኒቲ ክረኽቡ ከለዉ ደየሕልፉ፣ እክብ ዘብልዎም ሰባት፣ ከይዶም ወንጌል ዝነግሩ ሰባት ከመይ የቕንኡኒ መስለኩም? ክኾኖ ካብ ዝደሊ በቃ ኢለስ ኩሉ ግዜ ንነብሰይ ዘብላ እሳ እያ። ሎም መዓልቲ ንገዛእ ርእሰይን ንኹላትናን እየ ዝሰብኽ ዘለኹ። ኦፖርቹኒቲ ሪኦምሲ ዘየሕልፉ፣ ኦፖርቹኒቲ ክረኽቡ ከለውሲ እታ ኦፖርቹኒቲ ዝጥቀሙላ። የሕዋተይ፣ ሰብ ኣብቲ ክርከበሉ ዝኽእል ግዜ ተዘይረኺብካዮ፣ ድሕሪ ምልስ ምስ በልካ ካልእ ነገር ኮይኑ ክጸንሓካ ይኽእል እዩ። ኣብ ህይወትሲ ኣጋጢሙኩም ይኸውን ኢለ እየ ዝሓስብ። ድኾነ ሰብ ኣብ ግዜኡስ ረኺብኩሞ ከለኹም፣ እታ ዕድል ዘይተጠቀምኩሙላ፣ ሓንሳብ ዝተጠቀምኩሙላ እሞ ዘሐጉሰኩም፣ ሓንሳእ ድማ ዘይተጠቀምኩሙላ እሞ ዘሕዝነኩም የለን? ክነግረኩም እንተኢለ ብዙሕ ኣነ ከምኡ ዓይነት ኣጋጣሚታት ኣለኒ። ብእዋኑ ክረኽቦ ዝግብኣኒ ኣብቲ ግዜ እቲ ብዝግባእ መንገዲ ዘይነገርክዎ እሞ ድሕሪ ዝተወሰነ መዓልቲ ዘምለጠኒ። ገሊኡ ሰብ ሎሚ ክትነግሮ ዝግብኣካ ግዜ ደይነገርካዮ፣ እቲ ንመንፈሳዊ ነገር ተኸፊቱ ከሎ ኣጸቢቅካ ሒዝካ ናብቲ ናይ መንፈሳዊ ነገር ክተእትዎ ኣብ ዝግባእ ግዜ ደየእተኻዮ፣ ብዝኾነ መንገዲ ካልእ ነገራት ሒዙካ ሸለል ምስ በልካዮ፣ ዳሕራይ ምስ ተመለስካሲ ወይ ጀሆቫ ወይ ገለ ኮይኑ ጸንሓካ። The opportunity እንታይ ኮይና ማለት እዩ? ሚስድ ተገይራ። እቲ ኦፖርቹኒቲ ድማ ክትጥቀመሉ ከለኻ፣ እታ እዋን እቲኣ ድማ ክትገብራ ከለኻ ድማስ የሐጉሰካ። ቅድሚ ሕጂ መስኪረልኩም ክኸውን ይኽእል እዩ። ሓደ እዋን ኣሊ ኣብ ዘሎ ኣለም ሰገድ ሓውና እዩ መጺኡ ነጊሩኒ። ሓደ ሰብ ኣብ ሆስፒታል ኣሎ ኢሉኒ። እና ኸድና እባ ንብጽሓዮ ሰብ የብሉን ኢሉኒ። ሕራይ ንኺድ ኢሉ። ኬድና ምስ ኣለም ሰገድ ካልኦት ኣሕዋቱ ነይሩ። ኬድና በጺሕናዮ፣ ሓደ ክልተ ግዜ በጺሕናዮ። ዳሕራይ ምስ ኣእለልክዎ ብዛዕባ የሱስ ክነግሮ ደልየስ፣ ብዛዕባ የሱስ እንታይ ትፈልጥ ኢለዮ። ምንም ኢሉኒ። መጽሓፍ ቅዱስ ኣንቢብካ ትፈልጥ ኢለዮ። ፈጺመ ኣንቢበ ኣይፈልጥን ኢሉኒ። ካበይ ከም ዝጀምረሉ ጨኒቑኒ። ሕራይ በል ዝሓጸረት ክትኮነልና ወንጌል ማርቆስ ከንብበልካ ኢለዮ። ናይ ማርቆስ ወንጌል 16 ምዕራፍ ኮፍ ኢለ ኣንቢበሉ። ብዛዕባ የሱስ ኣትሊስት እቲ ታሪኩ እኳ ክፈልጦ። እብይ ዝበለ እዩ። ኣምላኽ የለን ኣብ ዝበሃለሉ ዘመን ዝኣበዮና በቃ ኤቲስት ኮይኑ ብኣ ዝኣተዎስ ኣትይዎ እዩ። ኣማ ኢልናዮ፣ እንጀራ ናፊቑና ኢሉና፣ እንጀራ ሒዝናሉ ኸድና። ገለ ክንከታተሎ ጀሚርና። ሓደ መዓልቲ ተኣኪብና፣ ሓደ ኣርባዕተ ንኸውን ኬድናዮ። ሕጂ ኣብኡ ዝነበሩ ሰባት፣ "ጎይታ ቅበል እንዶ ሕጂ ሕተቶ" ይብሉኒ። ሕጂ ቁሩብ መዓልታት ኬድና የለን። "ጎይታ ዶ ከም ግሊ መድሓኒኻ ጌርካ ትቕበል? ወንጌል ማርቆስ ብሓ ዝሓለፈ ኣንቢበልካ ኣለኹ። ተረዲኡካ ዶ?" ገለ ኢለስ ቁሩብ ነገር ነጊረዮ። "እወ ቅበል" ኢሉኒ። ተንበርኪኹ ጸሊናሉ ኣብታ ሆስፒታል ናብ ጎይታ መጺኡ። ድሕሪ ዝተወሰነ መዓልቲ ምልስ ተበልናስ ICU ኣትዩ ጸኒሑና። ብኣ ገይሩ ኣይረኣናዮን ከይዱ። እታ ናይ መወዳእታ ድረኸብናዮስ እታ ናብ ጎይታ ዝኸደልና እዩ። ኣሜን፣ ጎይታ ዝረኸበሉ እዩ። ብድሕሪኡ ሲ ከይዱ ብኣ ገይሩ ማለት እዩ። ዳሕራይ ቀብሪ ኮይኑ ክቕበር ከሎ፣ which ዳሕራይ እውን ክመጹ እየ። ኣብ ባህልና ዘሕዝነኒ ነገር፣ እዚ ሰብኣይ እዚ ሰብ ዘይብሉ እንጀራ እኳ ናፊቑ ኣብ ንበይኑ ሆስፒታል ዝነበረ ሰብ እዩ። ሓውና ረኺቦ ከም ዝበልኩኹም፣ ኣብ ቀብሩ ግን 1000 ሰብ ነይሩ። ሕጂ 1000 ሰብሲ ክቐብሩ ከሎ ግርም ኢሉኒ። ግን ኣብ ቀብሪ ኮይንካስ ትሕጎስ ዶ ተልኩምኒ ዝተሓጎስኩላ መዓልቲ እያ። እንቋዕ ረኸብናዮ፣ እንቋዕ ተረኽበ። ናበይ ከም ዝኸደ ስለ ዝፈልጥሲ ደስ እናበለኒ እየ ኣፋንየዮ። ስለዚ እንታይ እየ ክብለኩም ደልየስ፣ ገገለ ግዜሲ ተዓጺድ ገይሩ ዘምጽኣልና ዘሎስ እድል ኣሎ ኢልካሲ ከይትሓልፍ መታ። እታ እዋን ሕጂ እያ ትብል እያ። እታ ጎይታና የሱስ ክርስቶስ ኣንቶይ ዝበልኩኹም ናባ ክምለስ እሞ ናብታ ሳልሰይቲ ነጥበይ፣ ናብታ ካልኣይቲ ነጥበይ ከይደ። ጎይታ ነቲ ካልኣይ ሰብ ኣብ ሉቃስ ምዕራፍ 9 ናይ መወዳእታ ክፍሊ እዩ ደሎ። "ንዓ ሰዓበኒ" ምስ በሎ፣ "ኣይ ነቦይ ክቀብር እየ፣ ዳሕራይ ምስ ቀበርኩ ክመጽእ እየ" ዝበሎ፣ የሱስ እንታይ ኢልዎ? "ሙታን ንሙታኖም ይቅበሩ፣ እስኻ ግን" ኢልዎ፣ "ወንጌል መንግስቲ ኣምላኽ ኣበስር።" ናይ ፕራዮሪቲ ነገር እዩ ዝነግሮ ዘሎ። እሱ ነቦይ ክቀብር እየ ማለት ነቦይ ክከናኸኖ እየ፣ ቴኬር ክገብሮ እየ ማለቱ እዩ። ሽዑ ንሽዑን መይቱ ክቀብሮ ማለቱ ኣይኮነን። ከምኡ ተዝኸውን ኣብኡ ናይ ምተረኽበን። ነገር ግን ነቦይ ቴኬር ክገብሮ እየ እሞ ዳሕራይ ውርሻ እውን ገለ ክህሉ ክእል እዩ፣ ናይ ኣቦኡ ውርሻ ሂዙ ገለ መለ ሕፍትም ኢለ፣ ዝወሃብ እሽርን ገለን እውን ሂዘ ክመጽእ እየ ዝዓይነቱ እዩ። ጎይታ ድማ ኖ፣ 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 ኖ። ፕራዮሪቲኻ ኣቐድም። ስራሕካ ወንጌል መንግስቲ ኣምላኽሲ ምብሳር እዩ። እስኻ እዚ ካልእ ስራሕ ክትሰርሕ ከለኻሲ ኣብዚ ክሓልፍ ድኽእል ዓጺድ ኣሎ፣ ሃርቨስት ኣሎ። ፕራዮሪቲኻስ ኣቐድም ኢሉ። ሕጂ ጎይታ ክልተ ነገራት እየ ዝብለኩም ዘለኹ። ሽግር ሪኡ፣ እድል ድማ ሪኡ። እቲ ሽግር ክርዳእና ኣለዎ፣ እቲ እድል ድማ ክንሪኦ ክንክእል ኣሎና። ብዙሕ ሰብ፣ ብዙሕ ኣሽሓት ሰባት እዮም እኮ ኣብ ከተማና ዘለዉ። እቲ ሚልዮን ናይ ካልጋሪ ሰብ እኳ ዝምልከተና እንተኾነ፣ ግን ድማ ቋንቋኡን ባህሉን ገለ ንፈልጦ ርድኣናሲ፣ ካባና ወንጌል ክሰምዕ ዘድልዮስ ብዙሕ ሰብ ኣብዛ ከተማ እዚኣ ኣሎ። እቲ ዓይንትና ተኸፊቱሲ ነቲ ዕድል እንተ ዘይርኢናዮ ነቲ ተልእኾ ኣይንፍጽሞን ኢና። ኣብ ግብሪ ሃዋርያት ምዕራፍ 18 ንጳውሎስ እኳ ከምኡ ኢልዎ ምሽ፣ ኣብዛ ከተማ እዚኣ ኢልዎ። ሪኹም ብዙሕ ፈተና፣ ብዙሕ ነገራት እናገጠሞ ንዘሎ ሰብ እንታይ ኢልዎ ነዚ ሃዋርያ? ብዙሓት ዝድሕኑ ሰባት ነፍሳት ኣለውን እሞ ኪድ ስበኽ። ሕጂ ብዙሓት ከም ዘለውስ ዝድሕኑ ዝግብኦም ናትና መልእኽቲ ዘድልዮም ሰባት ብዙሓት ከም ዘለውስ ክንፈልጥ ክንክእል ኣለና። ሓንሳብ ኣብ ንሓድና ተማሚቕና ኣብዚ ቸርች ዋ ብሰብ በዚሑ ገለ ኢልናስ እዚኣ በዚሓ ማለት መሊኡ ማለት ሲ እዚ ጥራይ እዩ ማለት ኣይኮነን። ኣብዚ መሊእና ገለ ኢልና ሲ ክንሕጎስ የብልናን። እቲ ኦፖርቹኒቲ እቲ ካልእ እድል ድማ ክንሪኦ ኣለና። መን ነዚኣ ጥራይ ገዛ ጥራይ ሲ መን ደሪቱና? መን ከ እዚኣ ጥራይ ትኣክል ኢሉና? ኣምላኽ መስገን ናብዚኣ እውን ምብጻሕና ሓደ ነገር እዩ። ግን ካብዚ እውን ንላዕሊ ሲ ክንርኢ ይግብኣና እዩ። ዝሓለፈ ግዜ ንበዓል ማጆር ይብሎም ነይረ። ብዙሓት መናእሰያት ምስ ረኣኹ፣ እንታ ማጆር ኢለ፣ ንስኻትኩም ምስ መጻእኹም ሲ ብዙሕ ሰብ ዝመጸ እንድዩ ዝመስለና ለሎ። ለካስ ካብዚ ባሕርስ ብማንኪያ ኢና ወሲድና ኢለ። ኣብዚ ከተማ እዚ ዘሎ ብዝኾነ ማሕበራዊ ጉዳያት ኣጋጣሚታት ክእከብ ከሎ እቲ ሰብ ክትርእይዎ ከለኹም ሲ ኩላትና ኣብ ኩሉ ኣብያተ ክርስቲያናት ዘለና ሰባት ተኣኪብና ሲ ክንዲ ማንኪያ ኢና። እቲ ዕድል ሲ ገና ብዙሕ እዩ። ብኸምኡ ክንሪኦ ይግብኣና እዩ። ሓደ ዘማሪ ሓደ ግዜ ክምስክረልና ከሎ ኣብ ኤርትራ ድማ ደራፋይ እዩ ነይሩ። እና እንታይ ኢሉና፣ ኣነ ኣብ ኤርትራ ከለኹስ ወንጌል ትበሃል ሰሚዐ ኣይፈልጥን እዩ። ኢየሱስ ክርስቶስ የድሕን እዩ ሲ ብምንም ዓይነት ተኣምር ሰሚዐ ኣይፈልጥን እዩ። ወፂኡ ኣብ ስደት ሃገራት እዩ ሰሚዑ። እና ግን ድገርመኒ ኢሉና፣ which ከንቅሓና ድግብኦ። ዳሕራይ ናብ ኣገልገልቲ ናብ ቅዱሳን ምስ ተሓወስኩ፣ እቲ ካብ ኤርትራ ዝመጸ ሰብ ግን ከዕልል ከሎስ ንኹሉ ኤርትራስ ብወንጌል ድበጽሓ እዩ ዝመስሎ። እቲ ዕላላትሲ ኣንታ ንሕና እውን እኳ ኣበይ ኢና ተወሊድና ኣቢና ሓንቲ መዓልቲ ከማንሲ ወንጌል ኣይሰማዕና። ሕጂ ኣብ ንሓድሕድካ ምስ ኣበልካስ ዝበዛሕካ እዩ ዝመስለካ፣ ንኹሉ ዘብጻሕካሉ እዩ ዝመስለካ። እቲ ኦፖርቹኒቲ እቲ ዕድልሲ ክንሪኦ ክንክእል ኣለና። እቲ ሽግር ክንሪኦ፣ እቲ ዘይደሓነ ድማስ ናብ መንግስቲ ኣምላኽ ክእጸድ ዝግብኦ ክኣቱ ዝግብኦ ሲ ኦፖርቹኒቲ። ከም ዝበልኩኹም በቃ እዚኣ ገዛ መሊኣ፣ ኖ ኖ፣ ካብዚ ዝተዓጻጸፈ ክንደይ ኣሽሓት ሰብ እኮ እዩ ኣብዛ ከተማ እዚኣ ዘሎ። ኣብ ወርሒ ኤፕሪል ጥራይሲ ካብ ኡጋንዳ ቻርተር ገይሮም ክልተ ግዜስ ክልተ ኣየር ብምልእታ ናብ ካልጋሪ መጺኦም እዮም ሰባት፣ ትፈልጡ ዶ? ካብዚ ዝበዝሕ ኤርትራዊ እዩ፣ ውሕዳት ኢትዮጵያውያን፣ ውሕዳት ሶማል ኣለዉ። 350 ከባቢ ዝኸውን ማለት እዩ ቻርተር ገይሮም፣ ተደሚርኩሞ 700። 700 ዝኸውን ሰብሲ ናብዛ ከተማና እዚኣስ ኣብ ከለናስ ዱብዱብ ኢሉ ኣሎ ማለት እዩ። እቲ ቀደም ዝነበረ ገለ ግደፍዎ እሞ ኣብዘን ቀረባ ኣዋርሕ ጥራይሲ 700 ፒፕልሲ መጺኦምና ኣሎ። ሕጂ ኣብዚ ብዘለናሲ በቃ ደሓን ኢና ክንብል ደይኮናስ፣ እዞም ኩሎም ዝመጹ ዘለዉ ሰባት፣ እዚኦም ኩሎም ኣብ ከተማና ዘለዉሲ ከመይ ጌርና ኢና ክንበጽሖም ክንሓስብ ጥራይ ዝግባእ። በቲ ዘሎስ ክነጽብቦ፣ በቲ ዘሎስ ክነብሎ ኣይግባኣናን እዩ። ቀደም ናብዚኣ ክንመጽእ ከለና ውሑዳት ድማ ኢና ነርና። ኢንፋክት ኣብ ኩሉ ቦታታት ድማ ናይ ትግርኛ ቸርች ዝበሃል ውሑድ እዩ። ኣብ ኩሉ ናይ ኖርዝ ኣሜሪካ፣ ኣውሮጳ እውን ክበሃል ይከኣል። እና እዚ ገዛ ክንሕዞ ከለናስ ገለ ሰባት እንታይ ኢሎም፣ ኣብዚኣ ኢና ንኸውን፣ እዚስ ንትግርኛ ቸርች ኣይገፍሕን ኢሎም፣ ኣይበዝሕን እዩ። በዓል ወዲ ትኹል መጺኦም ኣዳራሽ ድመልኡ እንድሕር ኮይኖም፣ ወዲ ኣምላኽ ሒዝናሲ ከመይ ጌርና ደይ ንመልኦ? ኢየሱስ ክርስቶስ ጎይታ እዩ። ሕጂ ሓደ ገለ ነገር እንዶ ይገበር፣ ክንደይ ሽሕ ሰብ እዩ ዝእከብ፣ ክንደይ ሽሕ ሰብ እዩ ዝመጽእ። ነዚ ኩሉ ሰብ ክንሪኦ ከለና ሲ ንሕና ሽግሩ ክንሪኦ ድማ ኦፖርቹኒቲ ጌርና ናብ መንግስቲ ኣምላኽ ክመጽእ ዝግብኦ ሰብ። ናብ መንግስቲ ኣምላክ ክኣቱ ዝግብኦ ሰብ፣ ግማ ብእዋኑ ክንበጽሖ ዝግብኣና ዓይነት ሰብ ኢልና ክንሪኦ እዩ ዝግብኣና። ኣብ ንሓድና ኣቢልናሲ ጥራይ ክንሓልፍ የብልናን የሕዋተይ። ካብዚስ ክንወጽእ ክንክእል እዩ ዘለና። ኣብታ ንሓድና ዘላ ጉዳይ፣ ኣብታ ንሓድና ዘላ ነገር ጥራይ እንዳረኣናሲ ከይንሕጸር መታ። ሕጂ ሰለስተ ሽፍት ንገብር ኣለና ምሽ? ዋ፣ እንድሕር በዚሑ መሊኡ ሸውዓተ ኸደይ ንገብሮ፣ ሸሞንተ ኸደይ ንገብሮ፣ ካልእ ኸደይ ንሕዝ፣ እንታይ ሽግር ኣለዎ? ግና እቲ ንሪኦ ነገርሲ ክስተኻኸል፣ ከምቲ የሱስ ዝሪኦስ ክንርኢ ይግብኣና። ናብታ ካልኣይቲ ነጥበይ ክመጽእ። የሱስ መጀመርያ ረኣየ ኢለኩም። እቲ ዝረኣዮ ድማ ሽግሮም ሪኡ፣ ኦፖርቹኒቲ እውን ሪኡ። ካልኣይ ድማ የሱስ ክርስቶስ ደንገጸ ይብለና። ኣብታ ቁጽሪ 36 ብዙሓት ህዝቢ ምስ ረኣየ፣ ሃላዊ ከም ዘይብለን ኣባጊዕ ግፉዓትን ፋህ ዝበሉን ነበሩ እሞ ደንገጸሎም ይብለና። ጎይታና የሱስ ክርስቶስ ምስ ረኣዮምሲ ደንገጸሎም፣ ኮምፓሽኔት ኮይኑ። ሕጂ እዚ ዝበልናዮ ሽግር ምስ ረኣናዮሲ ክንድንግጽ እዩ ዝገብረና፣ ክንድንግጽ እዩ ዝግባኣና። ኣምላኽ ጎይታና የሱስ ክርስቶስ ኣብ ወንጌላት ብዙሕ ተደጋጊሙ ትረኽቡ ኢኹም። ክፍውስ ከሎስ ደንገጸሎም ይብል እሞ ይፍውሶም። ደንገጸሎም ይብል እሞ ብተኣምራት ካብ ክልተ ዓሳን ካብ ሓሙሽተ እንጀራን መገቦም። ሕጂ ንየሱስ ዘንቀሳቕሶ ሙቭ ዝገብሮሲ ምድንጋጹ እዩ። ንየሱስ ዘንቀሳቕሶ፣ ንኣምላኽ ዘንቀሳቕሶ ንሱ እዩ። ባዕሉ እውን ጎይታና የሱስ ክርስቶስ ካብ ሰማይ ናብዛ ምድሪ እዚኣ ዝመጸሉ ምኽንያት እኮ ንሱ እዩ። ኤፌሶን ምዕራፍ 2 ካብ ቁጽሪ 4 ጀሚሩ ክንሪኦ ከለና ንምንታይ የሱስ ከም ዝመጸ፣ ንምንታይ እቲ ምድሓን ናይ ምድሓን ኣጀንዳ ከም ተዳለወ ክዛረብ ከሎስ ሰለስተ ቃላት ኣለዉ ዝነግረና። ምስተን ሰለስተ ቃላት እውን መግለጺ እውን ሂብወን ኣሎ። ምህረት እዩ፣ ፍቕሪ እዩ፣ ጸጋ እዩ። ብዛዕባ ፍቕሩ ካብቲ ዓብዪ ፍቕሩ ዝተላዕለ ይብለና። ብዛዕባ ምሕረቱ እቲ ብምህረት ሃብታም ዝኾነ ይብለና። ንየሱስ ዘምጽኦ ምኽንያት ሲ ንሱ እዩ። ካብቲ ጸግኡ ድማ ብሉጽ ጸግኡ ይብለና። ሕጂ ካብዚ ዝተላዕለ እዩ እቲ ምድሓን ዝመጸ። ካብዚ ዝተላዕለ እዩ ጎይታና የሱስ ክርስቶስ ሲ ከድሕነና ንሰባት ሲ ናብ መስቀል ዝወረደ፣ ኣብ መስቀል ዝወዓለ፣ ደሙ ዘፍሰሰ፣ ሞት ዝሞተ ሰብ፣ ጡፍ ዝተባህለሉ፣ ዝተዋረደ፣ ዝተወግአ፣ መንጭቶሞ፣ ርእሱ ቀጥቂጦሞ፣ ኩሉ እኮ እዩ ድብለኩም። ኣብ ወንጌል ማቴዎስ ሕጂ ምዕራፍ 26 ንንዮ ዘሎ ከተንብብዎ ከለኹም ካብተን ኢሞሽናል ዝገብራኒ ክፍልታት ሓደ የሱስ ዝኣክል ሲ ጡፍ ክበሃለሉ፣ የሱስ ዝኣክል ሲ እሲ ነብይ ኢልካ ኢኻ እሞ እናተሓረመ ርእሱ ሲ መን ከም ዝሓረመካስ ንገር። የሱስ ዝኣክል ሲ እናተመንጨተ፣ የሱስ ዝኣክል ሲ ተዋሪዱ፣ በቃ ብሰብ ሲ ናይ መወዳእታ ውርደት ሲ ተዋሪዱ። ስለምንታይ ተልኩም? ብምህረት ሃብታም፣ ብፍቕሩ ድማ ዓብዪ፣ ጸግኡ ድማ ብሉጽ ስለ ዝኾነስ ከድህነና መታን። ሕጂ ክንቀሳቐስ ከሎ ግን ካብቲ ድንጋጽ፣ ካብቲ ምድንቃጹ፣ ካብዚ ኮምፓሽን ዝተበገሰ እዩ ዝንቀሳቐስ። ሕጂ መቸም እዚኣ ስለ ዝበልናያ ኣይትመጽን እያ። ስለ ዝኣወጅናያ እውን ሆ ስለ ዝበልና እውን ኣይኮነን። ግን ጸሎተይ እዩ። ንኣይ እውን እየ ዝጽሊ ዘለኹ። ንኣኻትኩም እውን። ከምቲ ንጎይታ የሱስ ክርስቶስ ምስ ረኣዮም ሽግሮም ሪኡ ዝደንገጸሎም ድማስ ብኮምፓሽን ዝተንቀሳቐሰ፣ እዚ ኮምፓሽን እዚ ይእተወና። እዚ ድንጋጽ እዚ ይእተወና። ሓደ ሰብ ከምዚ ኣንቢበ፣ ቀደም እዘን ቴሌፎን ዝድወለለን ቦክስ ነይረን፣ ትዝክርዎ እንድሕር ኮይንኩም፣ ሕጂ ኣቐዲምኩም ዝመጻኹም ኣብዚ ዓዲ፣ ኣብዚ ድማ ዘይመጻኹም ኣቐዲምኩም ብኤርትራ ወይ ብኢትዮጵያ ገለ ዘክርዎ። ትዝክርዎ ዶ? ቴሌፎን ክንደይ ነይራ ኣብ ኢትዮጵያ? 20 ሳንቲም እያ ነይራ። ተእትወላ፣ ዳሕራይ ሸር ሸር ኣቢልካ ትድውለሉ ቦክስ ነይርወን ኣብዚ ዓዲ ዝነበራ። ሕጂ ኣብቲ ቦክስ ኢኻ ኣቲኻ፣ ሰብ ዘረባኻ ከይሰምዕ ዝዓይነቱ፣ ገሊአን እውን ዝጸዋውና ኣለዋ፣ ኣብኣ ኮይንካ ትዛረብ ማለት እዩ። ሓደ ሰብኣይ ናብታ ቦክስ እቲኣ ይኣቱ እሞ፣ ኣብ ሓደ ጋዜጣ እዩ ርእይዎ፣ ናይቲ ኒውስፔፐር፣ ናብቲ ኦፊስ ይድውል፣ ነቶም ጋዜጠኛታት ማለት እዩ። ደዊሉ እንታይ ይብሎ? "ገዛእ ርእሰይ የጥፍእ ኣለኹ" ይብሎ። "እና ሕጂ ዝድውል ዘለኹ ግን ሓደ ነገር ክትገብሩ መታን እዩ፣ ክትቀብሩኒ ከለኹም" ይብሎ። "እንታይ ክንገብር? ንምንታይ ከተጥፍእ?" ብሎ። "ኣይተጥፍእ ገለ ገዛእ ርእስኻ" ኢሎም ብዙሕ እንዳበሉ እንዳዛረቡ 911 ደዊሎም ናብኡ ክኸዱ ሰባት ብጎኒ ክስታይ ገይሮም። ግን ብዘረባ ከጻንህዎ ፈቲኖም። መወዳእታ ግን ኣይርከቡሉን፣ ገዛእ ርእሱ ኣጥፊኡ። ንምንታይ ገዛእ ርእሱ ኣጥፊኡ መስለኩም? ሰበይቱ መይታ። ሰበይቱ ምስ ሞተት ሓንቲ ጓል ጥራይ ነይራቶ፣ እታ ጓሉ ድማ ምስኡ ነይራ። ዳሕራይ ድማ መሊሳ ጓሉ ትመውት። ሕጂ ጓሉ ምስ ሞተት፣ ነዛ ጓለይ እዚኣ ኣትሊስት ብንእስነት ዕድሚኣ ከይዳ ጽቡቕ መፋነውስ ክገብረላ እየ ኣብቲ ቀብራ ኢሉስ ንብዙሓት ዝፈልጦም ሰባት ጸዊዑ ናብቲ ቀብሪ ማለት እዩ። ሓደ ሰብ እኳ ናብቲ ቀብርስ ዘይመጸ። በይኑ ቀቢርዋ፣ ተስፋ ቆሪጹ። ሕጂ ነቲ ጋዜጠኛ ዝበሎ እዚ እዩ። ኣብዛ ምድሪ እዚኣ ዝነብረሉ ሲ ምንም ዓይነት ምኽንያት የብለይን። ንኣይ ዝደሊ ሰብ የለ፣ ናተይ ዝብሎ ሰብ የብለይ። ናተይ ሰባት ኩሎም ከይዶም እዮም። ኣነም እቲ ካብዚ ስቃይ እዚ ሲ ከብል ኣለኒ። ግን እንድነግረካ ኢሉ፣ ኣብዛ ጁባይ ሓንቲ ስእሊ ኣላ። እዛ ስእሊ እዚኣ ጓለይ ዝሓበትኒ ኢሉ፣ ስእሊ ናይ ህፃን ስኢላ ዝሓበቶ እዩ። ነዚኣስ ምሳይ ቅበርዎ ክብለኩም ኢለ እየ ደዊለ፣ ዳትስ ኦል ኢልዎ፣ ገዛእ ርእሱ ሹት ገይሩ ኣጥፊኡ። ከምዚ ዓይነት ታሪክ ክንሰምዕ ከለና ኩላትናስ ንድንግጽ ኢና፣ ምሽ? ሕጂ ኣይ ዊሽ ኬና እንተ ንረኸቦ፣ ኣይ ዊሽ ኣብታ ዝበልካያ ቀብሪ ምስ ተራኸብኩልካ፣ ኣብታ ዝበልካያ ጉዳይ ምኣተኹልካ ገለ ንብል ኢና ኩላትና። ግን ንገርመኩም፣ ሕጂ እውን እንትና እንተኸፊትናሲ ከምኡ ዓይነት ሰባት ብዙሓት እዮም። ኣብዚ ድማ ተጻሒፉሎም የለን። ሰብ ደልየ፣ ኣብ ሽግር እየ ዘለኹ፣ ብጽሑኒ ገለመለ ዝብል የብሎምን። ንሕና ኢና ሕጂ ነቂሕናሲ ከምኡ ዓይነት ኣክሽን፣ ከምኡ ዓይነት እዚ ኮምፓሽን ኣትዩናሲ ሙቭ ክንገብር ዝግብኣና፣ ብድንጋጽ ክንንቀሳቐስ ዝግብኣና እምበር ኣይጽውኡናን እዩ። ቤስት ኣነ ኣብቲ ሜተድ እጃ ኣይኣቱን ኢለኩም። ግን ሓንቲ ካብ ጠቐስኩ፣ ኣብዚ ዓዲ ብፍላይ ወንጌል ክንሰብክ ከሎና ዝበለጸ መንገዲ ዝመስለኒ ንኽነብጽሓሎምሲ ኣብቲ ህይወት ናይቲ ሰብሲ እንተንኣቱ። ምኽንያቱ ብሎንሊነስ ዝተሓርመ ዝተወቅዐ ሰብ ብዙሕ እዩ። ሓደ መዓልቲ ሓደ ሓውና ኣብ ጎይታ ይመጽእ። ሓድሹ ገና ክምህሮ ምስ ጀመርኩ ዝኾኑ ቤተሰብ ይፈልጥዎ ስለ ዝነበረ፣ ይፈልጦ ስለ ዝነበረ እቲ ወዲ፣ "በጃኻ እባ ሂዝካዮ ምጻእ" ይብለኒ። ሕጂ ሓንቲ መዓልቲ ካብ ዝነበረትና ትምህርቲ ምስ ተወድአ ሂዘዮ ናብቲ ገዝኦም ከይደ። እታ ዝበለኒ፣ እታ ዝተዛረባ ኣብቲ ገዛ ናይ ንጎ ኣብታ ፈርስት ሽፍት ምስክረሎም ነይረ፣ እቶም ሰባት እውን ነይሮም። ፍጹም ክርስኣ ዘይክእል። ምስ ከድና ድራር ተገይሩ፣ ዳሕራይ ቡን ገለ ገይራ በሊዕና፣ እታ ቡን ገለ ምስ ተጀመረ፣ ብዕድመ እውን ንእሽተይ ኣይኮነን። ሎሚ ኢሉ ንመጀመርያ ግዜ ኣብዚ ዓዲ ካብ ዝመጽእ ናብ ዝኾነ ቤተሰብ ተዓዲመ ኢሉ። ንመጀመርያ ግዜ ከሽከሽ ዝብል ቡን ሰትየ ኢሉ። ሕጂ ብምንታይ ዓይነት ጽምዋ ከም ዝሓለፈ ተረዲኣትኒ። እዚ ምስ ደሓነ እዩ። ከይደሓኑ ከለውን እንተ ንረኽቦም፣ ካብቲ ጽምዋ፣ ካብቲ ዝሓዞም ነገራት እንተ ነውጽኦም ይብለኩም ኣለኹ፣ ሙቭመንት ምኾነ። ነፍሲ ወከፍና ከምኡ ገዛና እንተ ንኸፍት፣ ነፍሲ ወከፍና ህይወትና ቁሩብ ክፍት እንዳበልና፣ ነቶም ኣብ ከባቢና ንረኽቦም ሰባት እትው እትው እንተ ንብሎም፣ ክንደይ ሚራክልስ፣ ክንደይ ተኣምራት ምኾነ። ሕጂ ሎሚ ኣነ ሰቢኸ፣ ንስኻትኩም እውን ሰሚዕና፣ ከም ዘለዎ ክንሓልፎ ንኽእል ኢና። እዚኣ ክብለኩም እሞ ናብታ ሳልሰይቲ ከይደ ክወድእ። ሰሚዕኩሞ ክትኮኑ ትኽእሉ ኢኹም፣ ብዙሕ ግዜ ስለ ዝዝረብ። ኣብ ሓደ መጽሓፍ ቅዱስ ኮሌጅሲ መጽናዕቲ ክገብሩ ኢሎም እዚ ገይሮም። ንኹሎም ተማሃሮስ ከምዚ ዓይነት ፔፐር ክተቕርቡ ኢኹም ተባሂሎም። እንታይ? ብዛዕባ እቲ ዘ ጉድ ሳማሪታን፣ እቲ ብኣማርኛ ደጉ ሳምራዊ፣ ብትግርኛ እንታይ እያ ትበሃል? ሕያዋይ ሳምራዊ። ብዛዕባ እቲ ሕያዋይ ሳምራዊ ሲ ጽሑፍ ክትጽሕፉ ኢኹም። ከምዚ ዓይነት ጽሑፋት ብኽንድዚ ፔጅ፣ ብኽንድዚ ቃላት ገለገለ ኣዳሊኹም ኣምጽኡ ተባሂሉ። እዚኣ ኢሎሞም ንኹሎም ተምሃሮ፣ ሓደ ኣርቲስት ግን ኣብ ኣፍ ደገ ገይሮም፣ ዝወደቐ ምስ ቁስሉ ሰብ ገይሮም። ኩሎም ተምሃሮ ናብታ ላይብረሪ እናጎዩ ክኸዱ ከለዉ፣ ብዛዕባ እቲ ሕያዋይ ሳምራዊ እንታይ ከም ዝጽሕፉ እንዳሓሰቡስ፣ ነቲ ኣብ ኣፍ ደገ ቤት ትምህርቲ ግን ዝነበረ ሰብሲ ደዛረቦ ሰብ የለን። እንታይ ክብለኩም ደልየ፣ ከምቲ ኣንቶይ ዝበልክዎም እግዚኣብሔር ባዕሉ ኣብ ልብና የእትዋ እምበር፣ ኣነ እውን ከምዚ ኢለ ሰቢኸ ንስኻትኩም እውን ሰሚዕኹምኒ ሲ ኣብታ ኣፍ ደገ ሕጂ ክንነጥሮም ንኽእል ኢና፣ ክንሓልፎም ንኽእል ኢና። ኣምላክ ግና ኣብ ልብና እዚ ድንጋጽ እዚ የእትዎ። የዒንትና ድማ ይኽፈተልና። እቲ ሽግር ክንሪኦ፣ እቲ ኦፖርቹኒቲ እውን ክንሪኦ መታንሲ ጎይታ ይደግፈና። ክብሪ ንኣምላኽና ይኹን። ሳልሳይ ኢለ እምበኣር ክውድእ። ጎይታ ሪኡ፣ ሽግር ሪኡ፣ እቲ ኦፖርቹኒቲ እውን ሪኡ ኢለኩም። ድማ ደንገጸሎም። ሕጂ እታ ምድንጋጽ ትብል ቃል ንባዕላ ኮምፓሽን ምዃን ከምዚ ካብ ውሽጢ ዝጅምር ኮይኑስ ድደፍዓካ እሞ ናብ ኣክሽን ዘምጽኣካ ማለት እያ እታ ቃል ንባዕላ። ከጽንዓ ቁሩብ ፈቲነ። እና ኢየሱስ ክርስቶስ ሲ ስቕ ኢሉ ሪኡስ እቲ ሽግር ኦፖርቹኒቲ እውን ሪኡስ ስቕ ኢሉ ኣይሓለፈን። እንታይ ደኣ ገይሩ እዩ። ንደቀ መዛሙርቱ እውን ሕጂ ከም ዝበልኩኹም እቲ ኢየሱስ ዝገበሮ፣ እቲ ኢየሱስ ዝመሃሮ፣ እቲ ኢየሱስ ሰበኾ፣ እቲ ኢየሱስ እናኸደ ዘሕወዮ ነገር ኩሉ ዘርዚሩ ምስ ወደኣልና ማቴዎስ ናሬት ገይሩ ናብታ ኢየሱስ ክርስቶስ ዝተዛረቦ ነገር ኣምጺኡና ዳሕራይ ናብቲ ተልእኾ ናብቲ ንደቀ መዛሙርቱ ዝሃቦም ሓደራ እዩ ዘምጽኣና። ስለዚ ኢየሱስ ከም ዝረኣዮ ክንርኢ፣ ኢየሱስ ከም ዝደንገጾ ክንድንግጽ፣ እታ ሳልሰይቲ ድማ ኢየሱስ ከም ዝገበሮ ክንገብር እዩ ዝግብኣና። ጎይታና ኢየሱስ ክርስቶስ እታ ቁጽሪ 35 ዝበልኩኹም ሰሓዝዋ። ኢየሱስ ኣብዛ ምድሪ እዚኣ ከገልግል ከሎ ሰለስተ ነገራት እዩ ዝገብር፣ ይምህር፣ ይሰብኽ፣ የሕዊ ነይሩ። ነቲ ክብጻሕ ዘለዎስ እናበጽሐስ ኣብ ኩሉ ከተማታት ኣብ ኩሉ ሃገር ይዘውር ነበረ እዩ ዝብለና። ንሕና እውን ናብ ስራሕና ክንዘውር ኢና፣ ናብ ትምህርትና ክንዘውር ኢና፣ ናብ ገዛውትና፣ ናብ ኩሉ ክንከይድ ኢና። ክንከይድ ከለና ሲ እታ ናይ ምድራዊ ነገር ጥራይ እንዳገበርና ደይኮነስ እግረ መንገድና ድማ የዒንትና ክፈት እሞ ሽግር እናረኣና እቲ ኦፖርቹኒቲ እውን እናጠመትናስ እግዚኣብሔር ድማ ከም ዝለኣኸና ሰባት ሲ ነቲ ክግባኣና ዝግባእ ነገር እንዳገበርና ክንከይድ። ጎይታና የሱስ ክርስቶስ ኣጺድ ኢልዎም እዩ እሞ እታ ሰዓተይ ስለ ዝኣኸለት በዚኣ ደው ከብላ። እቲ ክእጸድ ከሎ ድማ መጽሓፍ ቅዱስ ክነግረና ከሎ ኣብቲ ንምድራዊ እኽሊ እግዚኣብሔር እኽሊ ክረከብ መታን ማይ እዩ ድልእኽ። ንኣብነት ዮኤል ከምኡ ይብሎ እዩ። ብከቢድ ሽግር እዮም ነይሮም። ጾሙን ኣዊጆም እዮም ጥሜት ኮይኑ እና ካብቲ ጥሜት ክወፁ እግዚኣብሔር እኽሊ ክህቦም ኣፂድ ክህቦም መታንሲ እቲ ዳሕራይ ዝናብ ዝበሃል እዩ ዝናብ እዩ ልኢኹሎም። ነቲ መንፈሳዊ ሽግር ጥሜት ድማ እንታይ እዩ ዝልእኽ ተኢልኩምኒ፣ ከምቲ ልክዕ ዝናብ ናብዛ ምድሪ እዚ ኣፍሲሱ ሃርቨስት ከም ዝህብ እግዚኣብሔር እንታይ እዩ ዘፍስስ ተኢልኩምኒ፣ እዛ ኣብ ዮኤል ዘላ እያ ዳሕራይ ጴጥሮስ እውን ኣብ ካልኣይ ምዕራፍ ግብሪ ሃዋርያት ዝጠቐሳ መንፈሱ እዩ ድኽእ። መንፈስ ቅዱስ ዝተቐበልና ኩላትና የሕዋተይ ብመንፈስ ቅዱስ ደስ ደስ ክብለና ጥራይ ኣይኮነን። መንፈስ ቅዱስ ግብሪ ሃዋርያት ምዕራፍ 1 ከም ዝነግረና ፎር አ ሚሽን እዩ መጺኡ። ሓይሊ ከይተቐበልኩም ሲ ካብ የሩሳሌም ከይትወፁ፣ ምስ ተቐበልኩም እቲ ሓይሊ ኣብ የሩሳሌም፣ ኣብ ይሁዳ፣ ሰማርያ፣ ክሳዕ ወሰን ምድርስ ምስክረይ ክትኮኑ ኢኹም። እዚ ዓጺድ እዚ ክንእክቦ መታን እዩ መንፈስ ቅዱስ ዝተቐበልና። ብትብዓት ወንጌል ክንነግር ከትብኣና። እዚ ህይወት እዚ ጥዒምና ተለማሚድናስ ብኢሎሞ ኢሎሞ ደይኮነስ ባዕልና ዘስተማቐርናዮ ነገር ብትብዓት ኮንቪንስድ ኮይንና ክንዛረብ መታንሲ እዚ መንፈስ ቅዱስ ተቐቢልና ንገብሮ ንዛረቦ ኣይንፈልጥን ንኸውን። ሰምታይምስ እዋረድ ዶ ኸውን፣ እንታይ ከ ክብል እየ፣ እንታይ ከ ክምልስሉ እዮም ገለ ንብል እምበር ኣብታ ኣፍና ንኽፈት እምበር ኣብታ ሰዓት እቲኣስ መንፈስ ቅዱስ ክንብሎ ዝግብኣና ነገር ኩሉ ክህበና፣ ሓይሊ ክህበና፣ እቲ ዝበሃል ክህበና፣ ብመንፈስ ቅዱስ ዝተመላእና መንፈስ ቅዱስ ዝረኸብና ሰባት ኢና። እዚ ዓጺድ እዚ ክንእክቦ መታን እዩ እምበኣርሲ መንፈሱ ዝለኣኸልና። እግዚኣብሔር ኣምላኽ ዝተመስገነ ይኹን። ኩላትና ካብ ዘለናዮ ተሲእና ብህብረት ኣመስጊንና ክንውድእ ኢና። ሃሌሉያ። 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 የሱስ ኣዳራሽ ኣይጠብንምና፣ ሰው እንጋብዛለን ዛሬም እንደገና፣ ዛሬም እንደገና። የኢየሱስ ኣዳራሽ አይጠብንምና፣ ሰው እንጋብዛለን ዛሬም እንደገና፣ ዛሬም እንደገና። ሃሌሉያ። የኢየሱስ ኣዳራሽ አይጠብንምና፣ ሰው እንጋብዛለን ዛሬም እንደገና። እንዴት ያለ የፍቅር አምላክ ነው! እንዴት ያለ የፍቅር አምላክ ነው! ኦ ጌታ፣ እንዴት ያለ የፍቅር አምላክ ነው! እንዴት ያለ የፍቅር አምላክ ነው! እንዴት ያለ የፍቅር አምላክ ነው! ኦ ጌታ፣ ከአእምሮ በላይ ነው። ጌታ፣ እወደዋለሁ፣ ፍቅር አምላክ ነው። ጌታን እወደዋለሁ፣ የፍቅር አምላክ ነው። እንዴት ያለ የፍቅር አምላክ ነው! እንዴት ያለ የፍቅር አምላክ ነው! እንዴት ያለ የፍቅር አምላክ ነው! ኦ ጌታ፣ ከአእምሮ በላይ ነው። የፍቅር አምላክ ነው። እንዴት ያለ የፍቅር አምላክ ነው! እንዴት ያለ የፍቅር አምላክ ነው! ኦ ጌታ፣ ከአእምሮ። ንመወዳእታ ግዜ እስከ ዳውና ኣልዒልና። እንዴት ያለ፣ እንዴት ያለ የፍቅር አምላክ ነው! እንዴት ያለ የፍቅር አምላክ ነው! ኦ ጌታ፣ ከአእምሮ በላይ ነው። እግዚኣብሔር ይባረኽ። ኩላትና እስኪ የእዳውና ኣብ ልብና ጌርና ንመወዳእታ እዚ ጸሎት እዚ ክንጽሊ ኢና እሞ ክንዛዝም ኢና። እግዚኣብሔር ይባረኽ። እስኪ ንበሎ ኩላትና፣ ኦ ጎይታ፣ ንስኻ ከም ትሪኦ ክርኢ መታን ደግፈኒ በልዎ። ነቲ ሽግር ከም ዘለዎ፣ ነቲ ዕድላት ከም ዘለዎ ክርኢ፣ ከምቲ ንስኻ ዝደንገጽካ ኣብ ልበይ ድንጋጽ ክመልእ እግዚኣብሔር ኣቦይ በልዎ። ብመንፈስ ቅዱስ ከም ኢየሱስ ዝደንገጾ፣ ኮምፓሽኔት ድኾኖ በኢየሱስ ክርስቶስ ስም ከምኡ ኣብ ልቢ ነፍሲ ወከፍና ይእቶ፣ ይእቶ በኢየሱስ ክርስቶስ ስም። ድማ ከንቀሳቕሰና፣ ካብቲ ናትና ኮምፈርት ዞን ከውፅኣና፣ ካብ ፍትወት ገዛእ ርእስና ከይዋረድ፣ እንታይ ከይብሉኒ፣ ከምዚ ከይበሃል ካብ ዝብል፣ ናብ ገዛእ ርእስና ካብ ምጥማት ዘበለ ኩሉ ከውፅኣና ብመንፈስ ቅዱስ በኢየሱስ ክርስቶስ ስም። ሃሌሉያ። ምንቅስቃስ ምስጓም በኢየሱስ ስም ክኸውን፣ የእጋርና ክኸይድ፣ እንደበትና ክኽፈት በኢየሱስ ክርስቶስ ስም እግዚኣብሔር ከንቀሳቕሰና ንጸሊ። ከም ማሕበር በኢየሱስ ክርስቶስ ስም ምንቅስቃስ ይኹን፣ ምኻድ ይኹን፣ ምስጓም ይኹን፣ ኣፍና ይከፈት በኢየሱስ ክርስቶስ ስም። ሃሌሉያ፣ ሃሌሉያ። ቅዱስ ኣቦ ነመስግነካ ኣሎና። ክብሪ ኩሉ ብስም ኢየሱስ ክርስቶስ ንኣኻ ይኹን። የሱስ ንስኻ ከም ዝረኣኻዮ ልክዕ ከምኡ ክንርኢ፣ እቲ ሽግር ክርድኣና፣ እቲ ዝጽበዮም ጥፍኣት ክርድኣና፣ ዘለዎ ኩነታት ክርድኣና፣ እቲ ዝረኸብናዮ እውን እግዚኣብሔር ኣምላኸይ በኢየሱስ ክርስቶስ ስም ክርድኣና ድማ with urgency ብፍጥነት እግዚኣብሔር ኣቦይ እቲ ክእከብ ንዘለዎ ኩሉ እኽልኻ ክንእክብ መታን በኢየሱስ ስም ደግፈና። ወኣምላኽ እጽሊ ኣለኹ በኢየሱስ ክርስቶስ ተንቀሳቕሰና፣ ክተውፅኣና፣ ኣፍና ክትከፍቶ በኢየሱስ ክርስቶስ ስም እግዚኣብሔር የእጋርና እውን ክስጉማ መታን ንስኻ ብመንፈስካ ክትድግፈና እልምነካ ኣለኹ። ክብሪ ኩሉ ንኣኻ ይኹን። ከምኡ ስለ ትገብር ተመስገን። እግዚኣብሔር ኣምላኽ ይባርኩም፣ ጸጉ የብዝሃልኩም፣ ገጹ የብርሃልኩም፣ ሰላሙ ድማ ይሃብኩም። ኣብ ትኸድዎ ዘበለ ኩሉ ንሱ ይቀድመልኩም። ሰሙንኩም ብስም ኢየሱስ ክርስቶስ ተባረኸ ይኹን። ናትኩም ዝኾነ ዘበለ ኩሉ ብኣምላኽ ዝተሓለወ ዝተባረኸ ይኹን። ብርሃንኩም መመሊሱ ይድመቅ። ሰላም።